ፍትሒ። ፈሲ እንተትኸውንስ ኣበይ መፈለሰትን መተተኽለትን፣ ኣበይከ መበቆለን ኢለ ሓሲበስ፣ መልሲ ድማ ኣብቶም ኣባጽሖም ቃላይ ዝሕንፍፉ ከም ንፋስ ፍትሒ። ፈሲ እንተትኸውንስ ኣበይ መፈለሰትን መተተኽለትን፣ ኣበይከ መበቆለን ነይራ ኢለ ሓሲበስ፣ መልሲ ድማ ኣብቶም ኣባጽሖም ቃላይ ዝሕንፍፉ ከም ንፋስ ዝውንጨፉ ብፈልቂ ምራን ንጽጋባ ዝቑልፉ ንሓቂ ንፍትሒ ንርትዒ ዝሓልፉ ኣዋልዶም ፈረስ ዘጋልባ ኣላሕሞም ኣጋንእ ዝሕለባ ሰብ ዲኖ ሰብ ወለባ እንዳተባህለ ዝዝንተወሎም ሰብ ታሪኽን ጅግንነትን መተተኽለን ነይራ ዝብል መልሲ ንኽረክብ ኣይተጸገምኩን። ዓደይ ዓዲ ፍትሕን ርትዕን፣ ዓደይ ዓዲ ባህልን ወግዕን። ሰላምታይ ኣይረሳዕኩን። ኣብ ኩሉ መኣዝን ናይዛ ዓለም እትርከቡ ሰማዕትን ተዛረብትን ቋንቋ ትግርኛ ተኸታተልቲ ዋልታ መጠራ ቲቪ ከመይ ትኾኑ? እዚ ዝኾነ ሰላምታይ ክበጽሐኩም እንዳተመነኹ መደባትና ክትከታተሉ ብኽብሪ ይዕድም። ሰናይ ምክትታል። እቲ ዓመጽን ወጽዓን ዘይቕበል፣ ኣንጻር ኩሎም ወረርትን ዓመጽትን ዘበነ መዋእሉ ኣብ ምቅላስ ዘሕለፎ ህዝቢ ኣከለጉዛይ ብረቶት፣ ሕጂ ድማ ኣንጻር ኩሉ ዓይነት ዓመጽን ወጽዓን ደው ኢሉ ምቅላሱን ንፍትሕን ርትዕን ደው ኢሉ እንቢ ኣይግዛእን ምባሉን ዕጭኡ ኮይኑ ዘይኮነስ ውርሻ ወለዱን ባህሊ ዓዱን ስለ ዝኾነ እዩ። ነዚ ቅዱስን ጅግናን ዝኾነ ህዝቢ ድማ ታሪኹን ስነ ልቦንኡን ባህሉን መንነቱን ከፍርሱን ምስ ተፍንጫሕ መሰንገሉ ዝኾነ ህዝቢ ትግራይ፣ ብፍላይ ድማ ምስቲ ብቐረባን ብዓድን ብመውስቦን ዝራኸቦ ህዝቢ ዓጋመ ክፈላልይዎን ኣብ ጸሊም ታሪኽን ደምነትን ኣብ ጽልእን ቅርሕንትን ንኽነብርን ንዘለኣለም ኣብቲ ከባቢ ሰላም ንኸይህሉን ራህዋን ዕብየትን ንኸይሰፍንን ዝጽዕሩን ዝቃለሱ ካብ ታሪኽ ዘይመሃሩ ውዱቓት ሓይልታት ከም ዘለዉ እኳ ርዱእ እንተኾነ፣ ኣደብ ክገብሩን ኣብ ዘይውራዮም ጠብለቕለቕ ካብ ምባል ክቑጠቡን ነተሓሳስብ። ኮይኑ ግን፣ እቲ ሓያልን ወናብን ዝኾነ ህዝቢ ኣከለጉዛይ ምድረቡር ንኹሉ ማሕለኻታትን ሽርሕታትን ተንኮላትን ሰይሩ፣ ዓደይ፣ ክብርታተይ፣ ባህለይ፣ መንነተይ ካብ ምባል ድሕር ኣይበለን። ክዓግቶ ዝኽእል ሓይሊ እውን ብፍጹም የለን፣ ኣይክህሉን እዩ እውን። ምኽንያቱ፣ ባህሪ ናይዚ ከባቢ ጅግንነትን ፍትሕን ሓርነትን ስለ ዝኾነ። ናይ ሕጂ ኣከለጉዛይ ናይ ጥንቲ ምድረቡር ምድረ ባሕሪ፣ መሰረት ስልጣነን መበቆል ጅግንነትን ኮይኑ፣ ካብቶም ዓለም ኣብ ጸልማት ከላ ብርሃን ዝፈጠሩ፣ መራኽብ ሰሪሖም ባሕሪ ዝጨደዱ፣ ፊደል ቀሪጾም ንዓለም ዘስደምም ሓወልቲ ዝወቐሩ፣ ዓበይቲ ከተማታት ከም በዓል ዙላ፣ ኣዱሊስ፣ ቆሓይቶ፣ ከስከሰ፣ መጠራ፣ ባረክናሃ ሰሪሖም፣ እቲ ኣብ ዓለም መወዳድርቲ ዘይነበሮ ስልጣነ ኣግኣዝያን ዘቖሙ ዓድታትን ሕብረተሰብን እዮም። ኮይኑ ግን፣ ድሕሪ ምውዳቕን ምሽርሻርን ስልጣነ ኣግኣዝያን፣ ኣዱሊሳውያን ወኣኽሱማውያን፣ መስመር ንግድን ማእከልነት ምድረቡር ኣከለጉዛይን ዋላ እኳ እንተፈረሰ፣ ህዝቢ ኣከለጉዛይ ግን ንዓዱን መንነቱን ኣሕሊፉ ክህብ ኣየፍቀደን። ኣብ ጎቦታት ዓዱ ዓሪዱ ድማ ልዕሊ 1000 ዓመት ኣንጻር መንነቱን ሃይማኖቱን ንዝመጹ ወረርቲ ሓይልታት ብትብዓትን ጅግንነትን መኪቱን ስዒሩን እዩ። ኣኽራናትን ጎላጉልን ኣከለጉዛይ ኣፍ ኣውጺኡ እንተዝምስክር ነይሩስ፣ ቅያን ጅግንነትን ናይዚ ህዝቢ እዚ ተጻሒፉ ኣይምተወደአን ነይሩ። ከምቲ ኣብ ግዜ ደርጊ ዓቢ ስነ ጥበበኛን ማሰኛን ኣቦና ነጋሽ ሳግላ ዝበልዎ፣ መስሓል ወደከለ ጅግና እንዶ ውለዱ፣ ስመጃና ዓደይ ጅግና እንዶ ውለዱ፣ ደጊዕ እንዶ ጉዛይ ጅግና እንዶ ውለዱ፣ ለጎስ ኣርዳ ቤት መጣዕ ጅግና እንዶ ውለዱ፣ መስሓል ኣኽራን ዓደይ ጅግና እንዶ ውለዱ፣ ኣከለጉዛይ ብምልእኹም ጅግና እንዶ ውለዱ፣ ቀለም ዝጸገበ ዝዳኒ ንዓዱ፣ ምህሮ ዝሰነቑ ብቕንዕና ዝፈርዱ፣ በገዛእ ባይቶና እኮ ህዝብና ተዋሪዱ ኢሎም ማሰ በሉ ይበሃል። ከምዚ መበሊኦም ድማ፣ ስርዓት ደርግ ኣብ ከተማታት ሰንዓፈን ዓዲ ቀይሕን ዘስካሕክሕ ግፍዒ ኣብ ዝፍጽመሉ ዝነበረ ግዜ ከም ዝኾነ እዩ ዝንገር። ብድሕሪ እዚ ድማ፣ መናእሰያት ናይዚ ከባቢ ብብዝሒ ናብ በረኻታት ዓዶም ወፊሮም ቃልሲ ከካይዱ ተገዲዶም እዮም። በቶም ሰበይቲ ከም ሒማ፣ ፍትሒ ከም ራእሲ ተሰማ እንዳተባህለ ዝንገረሎም ጅግና ኣቦና ራእሲ ተሰማ ኣስመሮም ዝጀመረ ቃልሲ ንናጽነት፣ ብበዓል ኣብርሃም ተወልደ ተተኪኡ፣ ዓርሞሸሻዊ ሓይሊ ፈጢሩ ንስርዓት ደርግ ዝሰዓረ ዝሓምሸሸን ሓይሊ ኣከለጉዛይ። ድሒሩ ግን፣ ቃልሲ እቶም ጀጋኑ ኣቦታትና በቶም ቆርበት በጊዕ ተኸዲኖም ዝመጹ ተዃሉ ተጨውዩ፣ ነዚ ከባቢ ምሕረት ብዘይብሉ ክግረፍን ማእከልነት ናይዚ ከባቢ ክፈርስን ድማ ተገይሩ እዩ። ታሪኾምን ቅያ ጅግንነቶምን ድማ ካብዚ ገጽ ምድሪ ተሓኺኹ ክጠፍእን መሪሕነታዊ መስመሮም ድማ ብእልፊ መንነቶም ዘይፍለጡ ብቂምን ጽልኣትን ናይዚ ከባቢ ዝሰኸሩ ሓይልታት ክትካእ ክኢሉ ይርከብ። ነዚ ዘስተውዐለ ሓይሊ መንእሰይ ኣከለጉዛይ ድማ ብናህሪ ናብ ቃልሲ ክኣቱን ታሪኹ ክፍተሽን ተገዲዱ ይርከብ። እቲ ምንብርካኽን መግዛእትን ዘይቕበልን ዘይባህሉን፣ ንዓመጽትን ወረርትን ቦታ ዘይብሉን ዕድል እውን ዘይህብን ህዝቢ ኣከለጉዛይ ምድረቡር፣ ሕጂ እውን ከምቶም ዝሓለፉ ኣያታቱ ባይቶና፣ ዓድና ኣይንግዛእን ብምባል ንስርዓት ህግደፍ ብምቅዋም ኣንጻር ዓመጽቲ ደው ኢሉ ቃልሲ የካይድ ኣሎ። ነቲ ፍንጫሕ መሰንገሉ ዝኾነ ህዝቢ ትግራይ ድማ፣ ጸገምካ ጸገመይ፣ ሽግርካ ሽግረይ ኢሉ ኣብ ጎኒ ደው ብምባሉ ኣይትገረሙ ኢኹም። ምኽንያቱ ባህሊ ኣከለጉዛይ ፍትሕን ፍትሓውነትን ስለ ዝኾነ። ዓደይ ዓዲ ፍትሕን ርትዕን፣ ዓደይ ዓዲ ባህልን ወግዕን። ምሳኹም ዝጸናሕኹ ሓውኹም ፍጹም ቀሺ መሓሪ ወዲ ኣባ ሊባኖስ እየ። ኣብ ቀጻሊ የራኽበና፣ ሰሰናዩ ንዓኹም። የቐንየለይ። ወልዕ ኣሎ። ሰላም ሰላም ሰላም፣ ከመይ ውዒላትኩም? መምህር ዓንዶም ወዲ ጓንጉል፣ ከምኡ ተኸታተልቲ ናይዚ መደብ ብሓፈሻ ንኹልኹም ኤርትራውያን፣ ብፍላይ ከኣ እቶም ደቂ ኣከለ ጉዛይ፣ ኣብ በብዘለኹሞ ሰናይኩም እንዳተመነና፣ ሎም መዓልቲ ከኣ ከምቲ ኣብ ኣርእስቲ ኣቐሚጥናዮ ዘለና፣ ረብሓ ቃልሲ ህዝቢ ኣከለ ጉዛይ ብመንጽር ፖለቲካ ኤርትራን ቃልሲ ህዝቢ ትግራይን እንታይ ይመስል ዝብል ክንፍትሽ ኢና። ቅድሚኡ ግን ናይ ሎሚ ተሳተፍቲ ነዚ ዛዕባ ዝፍትሹልና ካብ ዓለም ለኻዊ ጥምረት ባይቶ ደቂ ኣከለ ጉዛይ መምህር ዓንዶም ኣንጎሶም፣ ከምኡ ይርጋኣለም ኣድሓኖም ወዲ ጓንጉል፣ ኣብርሃ ገብረ ከኣ ማለት እዩ። እዚ ሚድያ እዚ ከኣ ንዓለም ለኻዊ ጥምረት ደቂ ኣከለ ጉዛይ፣ ኣብ ኩሉ ዓለም ዘለና ደቂ ኣከለ ጉዛይ ኣብ ባይቶ ተሓቒፍና ብንገብሮ ዘለና ንጥፈታት ዝካየድ ሚድያ ናይ ደቂ ኣከለ ጉዛይ እዩ። ኣብቲ ባይቶ ይሃሉ ኣይሃሉ፣ እቲ ባይቶ እውን ንኹሉ ወዲ ኣከለ ጉዛይ ዝሓቅፍ ክሳብ ዝኾነ፣ ናይ ኩሉ ወዲ ኣከለ ጉዛይ ዋኒን ምዃኑ፣ ሚድያ ምዃኑ ፈሊጡ፣ ኩልኹም ኣብዚ ክትሳተፉ፣ እቲ ክተበርክትዎ ዝግባኣኩም እጃምኩም ክተበርክቱ፣ ላይክ፣ ሳብስክራይብ፣ ሸር ክትገብሩ፣ ብዓቢኡ እውን ክትሳተፉ ክፉት እዩ እሞ፣ ናይ ሎም መዓልቲ መደብና ነዚ ዝመስል ዛዕባ ክንፍትሽ ኢና ማለት እዩ። ስለዚ ቀጥታ ናብኡ ከእትወኩም እየ። መጀመርያ ግን ሕጽር ሕጽር ዝበለ ሌላ ክትገብሩ ናብቲ ሕቶና ወይ መደብና ቅድሚ ምጅማርና፣ ወዲ ጓንጉል ጀምር ናባኻ። ተንኪዩ ጸጋይ፣ ክቡር ሓው። ስመይ ይርጋኣለም ኣድሓኖም፣ ከምቲ ኣቐሚጥካዮ ዘለኻ እውን ገሊጽካዮ ዘለኻ፣ ይርጋኣለም ኣድሓኖም ዝበሃል። ድምፂ የብል ኣሎ። ድምፂ ትሕት ኢሉ ኣሎ ወዲ ጓንጉል። ሕራይ፣ ሕጂ ኸ? ጽቡቕ፣ ቀጽል። ስማዕ ኣሎ? እወ፣ ከምቲ ኣቐሚጥካዮ ዘለኻ ኣብቲ መእተዊኻ፣ ስመይ ይርጋኣለም ኣድሓኖም እዩ ዝበሃል። ትውልዲ ዓደይ ንኡስ ወረዳ ሎቆ ሳዳ ኮይኑ፣ ወረዳ ሰንዓፈ፣ ኣውራጃ ኣከለ ጉዛይ እዩ። ኩሉ ግዜ ኣብ ሌላ ንገብሮ፣ እዚ ዩትዩብ ሓደ፣ ሕጂ ከዓ ብሕቡራት መንግስታት ኣሜሪካ ይነብር ኣለኹ ማለት እዩ። ኣብቲ ናይ ምጥርናፍ ባይቶ ኣውራጃ ኣከለ ጉዛይ፣ ኣከለ ጉዛይ ከዓ ኣብኡ ይነጥፍ ኣለኹ። ከምዚ። ኦኬ፣ እቲ ድምፂ እኳ ቁሩብ ተኣሽሙ ኮይኑ ኣሎ። ብዝኾነ መምህር ዓንዶም ናባኻ ቀጽል። ኦኬ። ኣይስማዕን ዘሎ መምህር። ኣይስማዕን ዘሎ። ኣነ ንወዲ ጓንጉል ኣይሰምዖን ዘለኹ። ሕጂ ቀጽል እስከ መምህር ሕጂ። ንወዲ ጓንጉል ኣይሰምዖን ጸኒሐ ኣነ እኮ። እዋ፣ ሕጂ ኸ? ስማዕ ኣለኹ። ሚት ጌርካ ኣለኻ ጸጋይ። ኦኬ። መምህር ደሓን ቀጽል። ኦኬ፣ ሕራይ። መጀመርታ ሰላም ኣሕዋት፣ ከመይ ኣለኹም? ከምቲ ሓውና ኣብርሃ ዝበሎ፣ እቲ ስም ምልላይ ኣብ ብዙሕ ነገር ወይ ኣብ ዝተፈላለየ ስብና እኳ ንረቁሕ እንዲና። ሕጂ እስኪ ቀይርሉ። ይቕሬታ። ስመይ ዓንዶም ኣንጎሶም እየ ዝበሃል። ዓደይ ዓዲ ገሃዲ፣ ወረዳ ገለ ሓፂን፣ ኣውራጃ ኣከለጉዛይ። መጀመርታ ከዓ ነዚ በቲ ዘለና ዓቕሚ ኣብዚ ሒዝካዮ ዘለኻ ኣጀንዳ ወይ ኣርእስቲ ይህን ምሂን ክንበሃሃል ብኣኽብሮት ዝዓደምኩምና ከዓ ነመስግን ማለት እዩ። ብዝተረፈ ደሓን እቲ መስመር ጥራይ ኣስተኻኽልዎ፣ እቲ ናብቲ ቀንዲ ትሕዝቶና እንተኣተና ጽቡቕ እዩ ማለት እዩ። Thank you። ሕራይ ጽቡቕ፣ ናባኻ ኣብርሃ። ሚት ግበራ መምህር። ቆልዓ ይርብሽ ኣሎ። ሚት ግበራ እስኪ ከንቲባ፣ ብኣኻ ድዩ? ብመምህር እያ፣ ሚት ግበራ መምህረ። ጽቡቕ። ደሓቶም ቆልዑ ኩልና እንድዮም ዘለዉ። ሚት ክንገብሮ እምበር ኣይሰርሑናን እዮም። ባይዘወይ በቃ ጽቡቕ መደብ፣ ሰናይ ምሸት ናይ ኣሕዋትና ክልቲኦም፣ ናይ ክልቲኦም ኣሕዋትና ካብ ህዝባዊ ባይቶ ኣከለጉዛይ ኢና ክንሰምዕ ጸኒሕና። ኣነ እውን ሓዎም መኻይዶም ማለት እዩ ዝኸውን ዘሎ። ኣብርሃ ገብረ፣ ዓዲ ነብሪ፣ ንኡስ ወረዳ ቴድረ፣ ወረዳ ደቀምሓረ፣ ኣውራጃ ኣከለጉዛይ ክኸውን ኣለኹ። ብሓፈሻ ኣብቲ ዘለና ኣርእስቲ ክንኣቱ ንኽእል ኢና ማለት እዩ። ጽቡቕ፣ ደሓን ሚት እንዳገበርና ኩልና ክንዛረብ ከለና፣ ምስ ወዳእና ሚት እንዳገበርና፣ ብኸምኡ ክምለስ እዩ ዝምለሰና ዘሎ እውን። ብዝኾነ ናብቲ ቀንዲ ዛዕባና ክንኣቱ፣ እቲ ኣርእስትና ከምቲ ዘቐመጥናዮ፣ ፖለቲካዊ ህልው ኩነታት ፖለቲካዊ ቃልሲ ህዝቢ ኣከለጉዛይ ብመንጽር ፖለቲካ ኤርትራን እቲ ረብሓታቱ ንምግምጋም እዩ። ከመይ ከለና ንምፍላጥ እዩ። ከምኡ ቃልሲ ህዝቢ ትግራይ ከመይ ንሪኦ ወይ ከመይ ንግምግሞ እዩ ዘሎ እዚ ናይ ሎማዓልቲ ርእስትና። ኣብኡ ኣገደስቲ ሕቶታት ክነልዕል ኢና። ቅድሚኡ ግን እቲ ዝካየድ ዘሎ ኣብ ቀርኒ ኣፍሪቃ ዘሎ ህሉው ፖለቲካዊ ኩነታት ምስ ቃልሲ ናይ ህዝቢ ትግራይ ብምንጽጻር ንዓና ረብሓና ስለ ዝኾነ፣ ብዓቕምና እውን እቲ ቃልሲ ንክዕወት ብንገብሮ ዘለና ንጥፈታት ፖለቲካዊ ረብሓና ክሳብ ዝኾነ ኣብ ከመይ ኩነታት ይርከብ? ቃልሲ ህዝቢ ትግራይ ኣብ ከመይ ኩነታት ይርከብ? ነዚ ድህስስ ኣቢልኩሞ ክትሓልፉ ብመንጽር ናይቲ ቀርኒ ኣፍሪቃ ፖለቲካ፣ ብመንጽር ረብሓና እውን ኣብ ከመይ ኩነታት ይርከብ? ንዕኡ ድህስስ ኣቢልና ናብቲ ዝቕጽል ሕቶ ክንኣቱ፣ ናባኻ ወዲ ጓንጉል። ክብረት ይሃበለይ ጸጋይ። ምናልባት እቲ ኩነታት ዝካየድ ዘሎ ኩነታት ኣብ ኩሉ ሚድያታት፣ ኣብ ኩሉ ብገምጋማት ናይ ሚድያ ድምፂ ይስማዕን ዘሎ እንታይ ኮይና ኣይስማዕን ኣሎ? ሕጂ እስከ ኣይስማዕን ኣሎ? ሕጂ ኸ? ሕጂ ጽቡቕ ጸኒሕካ ምስ ቀረብካ ትቐጽል። ኦኬ፣ ሕጂ ኸ? ቀጽል ሕጂ። እወ። ከምቲ ኣብ ኩሉ ሚድያታት፣ ኣብ ኩሉ ትንተናታት እውን ንሰምዖ ዘለና፣ ካብኡ ዝሓልፍ ኣፍልጦ እኳ እንተዘይብልና፣ ብሓፈሽኡ ክረአ ከሎ እቲ ናይ ቀርኒ ኣፍሪቃ ምስ ተኸሲቱ ዘሎ ኣይስማዕን ዘሎ፣ ኣይስማዕን ዘሎ። ቀጽል፣ ኣብርሃ ገብረ ደሓን። እታ ሄድፎን ወይ ብሉቱዝ ጌርካ እንተሊኻ፣ ኣቋርጽ፣ ኣውጻዮ ብሉቱዝ ወዲ ጓንጉል ሓወይ። ቀጽል ኣብርሃ ገብረ። ብሉቱዝ ግደፎ ደሓን ይስማዕ ኣይብኡ ከሎ። ይፈትና ዳ ጽናሕ። ወዲ ጓንጉል ክሳብ ዝዕርያ ቀጽል ደሓን። በቃ እሞ ደሓን፣ ጽቡቕ ነይሩ ወዲ ጓንጉል ተንተኖ። ብሓፈሻ ግን እታ ኢንተርነት ቁሩብ፣ ናይ ኢንተርነት ይመስለኒ ጸገም ከም ዝሪኦ ዘለኹ። ባይዘወይ፣ እቲ ርእስቲ ኸኣ ብዝተፈላለዩ ግዜያት እውን ዝዝረብ ይኹን እምበር፣ ቀጻሊ መዓልታዊ ገምጋም ተገበርካሉ እውን ጽላእ ኣይኮነን። ብሓፈሻ ብመንጽር እቲ ኣብ ዞባና ዘሎ ቃልሲ ኢና ንብሎ። ንሱ ከምቲ ኩሉ ግዜ ንገልጾ፣ እቲ ህዝቢ ኣከለጉዛይ ከስተውዕሎ ዘለዎ፣ መንነታዊ ኲናት እዩ ዝካየድ ዘሎ። ናይ ዶብ ኲናት፣ ወይ ናይ ካልኦ ጉዳይ ካልእ ሽፋን ዝግበረሉ ኣይኮነን። ህዝቢ ኣከለጉዛይ ብንጹር ክፈልጦ ዘለዎ ሲ መንነታዊ ኲናት እዩ ዝካየድ ኣሎ። እቲ ሓደ ናይ ኤርትራ ክትገልጾ ኣሸጋሪ እዩ። ክልተ ሓይሊ እዩ ኣብ ኤርትራ ዘሎ። ኢትዮጵያዊ ሓይሊ ኣሎ፣ ብደገ ከዓ ካቨር ማለት እዩ። ሸፋኒ ናይ ሓሶት ከዓ ኤርትራዊ መንነት ዝበሃል ኣሎ። እሱ ሓሶት እዩ። ከምዚ ዓፈፋ ተመን ቅንጥጥ ተቢልካዮ፣ እቲ ናይ ብሓቂ ተመን ኣብ ታሕቲ እዩ ዝጸንሓካ። ሕጂ ብዛዕባ ኤርትራ ፖለቲካ ክዛረብ ከለካ ኩሉ ግዜ ሰፊሕ ትንተና እዩ ዝደሊ፣ ግዜ እውን ኣይኣኽለካን እዩ ማለት እዩ። ንጹር ኣይኮነን። ናይ ኢትዮጵያ ንጹር እዩ። ኣምሓራውነት ንኹሉ ክዕብልል፣ ኣምሓራዊት ኢትዮጵያ ንኽትህሉ እዩ ናይ ኢትዮጵያ ንጹር እዩ። ናይ ኤርትራ ግን ክልተ እዩ። ኣይስማዕን ዘሎ ብርሃ፣ ትሒትካ ኣለኻ፣ ኣቕርብ ኣብላ። ኣይስማዕን ኣሎ ዋላ ኣብርሃ፣ ኣነ ስማዕ ኣይስማዕን ኣሎ። ቀጽልስ። ናይ ገለ ቴክኒክ። እወ። ኣቲኻ ውጻእ ደሓን ኣብርሃ። እባ ወጺኻ እቶ። ናትካ ጽቡቕ ኣሎ፣ ቀጽል። ጽቡቕ ኣላ? ጽቡቕ ኣላ፣ ምስ ጀመረት እያ። ኦኬ፣ ዓጽየ ኣለኹ፣ ፕሊዝ። ብዝኾነ እቲ ቆራረጽ ስለ ዘሎ፣ እቲ ክስታይ ስነ ሓሳባት ኣሽሙ ክገብሮ ይኽእል እዩ። ብዝኾነ ናይ ኩነታት ቀርኒ ኣፍሪቃ ምስ ተኸሲቱ ዘሎ ናይ ኢትዮጵያ ኩነታት እዩ። ኣቲኻ እስከ ውጻእ ወዲ ጓንጉል፣ ሕጂ እውን ሕማቕ ኣሎ። እንታይ ኮይኑ እንድዒ? ኣቲኻ ውጻእ ደሓን። ኦኬ። ኦኬ፣ ደሓን፣ ኣነ ይስማዕ እንተልየ፣ እቲ መደብ፣ ምናልባት ናይ ቴክኒክ ጸገማት ኣሎ። ሓፈሻዊ፣ እስከ ነስተኻኽሎ ኢና ደሓን። ኦኬ፣ ልብና ድዩ በይኒ ኣነ ናፍቖት ደቂ ርባይ ምኽኣል ስኢነ። ወላ ተሃሉ ኩሉ ፀሓይ፣ ፀሓይ ዓድና እያ ንህይወት ንዓይ። ሕራይ፣ እስከ ቀጽል ወዲ ጓንጉል ሓወ ሕጂ። ስማዓ ተልየ እንታይ ሽማ ሃበኒ? ጽቡቕ ስማዕ ኣለኻ ሕጂ፣ ቀጽል። መቓልሕ እገብር ኣላ ሓደ ሓደ። እወ፣ እታ ናብታ ሕቶ ክንምለስ ናብታ፣ ገለ ከምዚ መቓልሕ እኳ እገብር ኣላ። ጸጋይ ተኣሽሙ። ኦኬ። ስለዚ ኣብርሃ መጺኡ ኣሎ። ኣብርሃ ደሓን ቀጽላ። ኣብርሃ ቀጽላ እሞ ኣጀሚራ ስለ ዝጸንሐ። ቀጽል ደሓን ወዲ ሕራይ፣ ኣብርሃ ቀጽል። ቀጽል ወዲ ጓንጉል። እወ፣ ሓፈሻዊ እንታይ እዩ? እቲ ክልቴና ነቲ ጉዳይ ሒዝናዮ ጸኒሕና ኢና፣ ግን እቲ ናይ ቀርኒ ኣፍሪቃ ምስ ፖለቲካዊ ኩነታት ናይቲ ኢትዮጵያ ተኸሲቱ ዘሎ እዩ ዝግምገም። ንሱ እዩ እውን ዝረአ ዘሎ። እቲ በፂሕዎ ዘሎ ደረጃ ካብ ዝጅምረሉ ዝነበረ እዋን እንታይ ዓይነት ፖለቲካዊ ቅርፂ ነይርዎ፣ እዚ ሕጂ በፂሕዎ ዘሎ እንታይ ዓይነት ፖለቲካዊ ቅርፂ ኣለዎ ዝብል ክግምገም ወይ ክረአ ይከኣል እዩ ማለት እዩ። ስለዚ ኣብቲ መጀመርያ ዕላምኡ ብኩሎም መንግስታት ብውሕዳን ኤሊታት ዝፈልጥዎ ዓይነት ምስጢራዊ ኩነት እዩ ተኸሲቱ። ከምቲ ኩሉ ግዜ ንፈልጦ ወይ ንርድኦ ማለት እዩ። ኣብ መንጎ ተሻረኽቲ ኣብይ ኣሕመድ ናይ ብልፅግናን ኣብ መንጎ ኢሳያስ ኣፈወርቅን በዚ ናይ ሽርክነት ጥፍኣት እዚ እዩ እቲ ኲናት ተወሊዑ። እሱ ከዓ እንታይ እዩ? ምድላዋት እንዳተገብረሉ ዝመፅእ፣ ምድላዋት እንዳተገብረሉ ዝመፅእ እዩ። እንታይ እቲ መትኒ ፖለቲካ ናይቲ ሽርክነት ናይ ኢሳያስን ናይቲ ብልፅግናን ወይ ናይቲ ኣብን ኣብቲ ቀርኒ ኣፍሪቃ ሓደ ሓርመሽሻዊ ሰራዊት፣ ልፍንታዊ ሰራዊት ጌርካ ንበዓል ዲክታተር ንናይ ኢሳያስ ምስጢራት ወይ ንናይ ኢሳያስ ገበን ሓይሊ ምፍጣር ኢሳያስ ዝሃንጽ ወይ ትውሊድ ናቱ እዩ። እቲ ናቱ ክረአ ከሎ፣ ምክንያቱ ምስ ኩሉ ገበናቱ ዝኸዶም ነዊሕ ዓመት ዝኸዶ ገበናት ሓደ ሓይሊ ክሓብኦ ዝኽእል እዩ፣ እቲ ሽርክነት ዝፈጥር እዩ። ዋላ ብዛዕባኡ እንዳሓሰበ ነዊሕ እዋን ዝሓሰበሉ። ስለዚ ብኡ ከዓ ኩነታት ወሊዕዎ። ስለ ተወሊዑ ኩናት እዚ ንሪኦ ዘለና ህልቂት ናይ ደቂ ሰባት ናይ ብሓቂ ሓረስቶት ኣምሓራ ከምኡውን ህፃውንቲ ኤርትራውያን ኩሎም ዝጥበስሉ ኩናት ኮይኑ ህልቂት ዳርጋ ክንብሎ ንኽእል ማለት። ስለዚ ብመንፅሩ ህዝቢ ትግራይ ከዓ ንሓደ ልኡላውነቱ ንመሰሉ መንነቱ ደው ዝበለ ህዝቢ ብምዃኑ ኣብዚ መኸተ እዚ ይርከብ ንሪኦ ኣለና። እቲ ረብሓ ከምቲ ዝሓሰቦ ናይ ጥፍኣት ሽርክነት ናይ ኢሳያስ ናይ ብልፅግና ፓርቲ ዘይኮነ ረብሓ ተለዊጡ እዩ። ረብሓ ገፁ ናብ ህዝብን መንግስትን ትግራይ ወይ ከዓ ናብ ህወሓት ገፁ ንዝንብል ንሪኦ ኣለና። ረብሓ ፖለቲካዊ ረብሓ ነቲ ወተሃደራዊ ዓወት ክልቲኡ ማለት እዩ። ናብኡ ይዝንብል ንሪኦ ኣለና። ምናልባት ሓንቲ ናይ ወተሃደራዊ ብልጫታት ወይ ናይ ወተሃደራዊ ሜላታት ዝገብርዎ ዘለዉ ኣሎ። ንሱ እውን እንተኾነ ኣብ ኢድ ህወሓት ፀብለልትነት ንሪኦ። እቲ ቀንዲ እከይ ተግባራት ብዛዕባ ህዝቢ ትግራይ ዘይሓስቡ ምዃኖም እከይ ተግባራት ነቲ ፖለቲካ ዝሓዝዎ ንህዝቢ ትግራይ ዓፂኻ ናቱ ብጥሜትን ብኢኮኖምን ሓኒቕካ እቲ መንግስቲ እቲ ህዝብን እቲ መንግስቲ ትግራይ ከም ዝበልዕ ምግባር እዩ እቲ ሜላ። እንታይ እዩ? ናይ ሕመራ ቀንዲ ዓፅዮሞ ዘለዉ ንሱ እዩ። ንሳ ተገርም እሱ ዋላ ሕጂ ዋላ ወያነ ብዓፋር ይኺድ ዋላ ኣብ ጎንደር ይኺድ ተገርሶም ኢሎም ዝሓስብዋ ክልቲኦም ተፋሊጦም ኣለዉ። ዋላ ህወሓት ተፋሊጦም ኣለዉ። ኢሳያስን ብልፅግናን እውን ተፋሊጦም ኣለዉ። ካበይ? እታ ጎል ኣብ ሕመራ፣ ኣብ ሕመራ እታ ጎል ዘላ። ካብ ፖለቲካ ከዓ ሕጂ ኣብ ወተሃደራዊ ሲስተማት ኣብኡ እዩ ዝቁርቁስ ዘሎ። እቲ ፖለቲካዊ ዓወት፣ እቲ ናይቲ ቀርኒ ኣፍሪቃ ህይወት ፖለቲካ ክንሪኦ ከለና ግን ኣብ ኢድ ህወሓት ዝተጠቕለለ ይመስል። ምክንያቱ ኣቓልቦ ዓለም ስሒቡ እዩ። ብዲፕሎማሲያዊ መዳይ መፂኡ እዩ። ዓለም ከም ህወሓት ጌራ ዝተስአትሉ ወይ ኣቤቱታ ዘስምዐትሉ የለን። ምናልባት ግብሪ ውሒዱ ክኸውን ይኽእል እዩ፣ ግን ናይ ብሓቂ ኣቓልቦ፣ ፖለቲካዊ ኣቓልቦ ናይቲ ቀርኒ ኣፍሪቃ ዋንነት ዝጭብጥ ዘሎ ሕጂ ህወሓት እዩ። ስለዚ ዳርጋ ሓይሊ ዓለም እውን ናብኡ እዩ ዝዝንብል ዘሎ። ዳርጋ ናይ በዓል ኢሳያስ ናይ ነፍሰ ምክልኻል ዝገብር ይኽእል ይኸውን እዩ። ናይ ኢትዮጵያ ኩነታት ግን ናብ ፍጹም ውድቀት እንዳኾነ ይኸይድ ኣሎ። ኢትዮጵያ ምናልባት ብምዕራባውያን ክትፈርስ ኣይደልይዋ እንትኾኑ ኣይኾኑ፣ ከመይ ገይሮም ካልእ ሓይሊ ተኪኦም ትንፋስ ዝሰኹዑላ ሓስቡ ኮኑ እዮም። ካሊእ ሕቶ፣ ካሊእ ፖለቲካ እዩ። ሕጂ እቲ ቀንዲ ግን ድሮ ናይ ህወሓት ሓይሊ ጥርዚ እንዳበፅሐ ይኸይድ ኣሎ። በቲ እውን ናይ ኦሮሞ ሓይሊ ኣሎ፣ በቲ እውን ናይ ሶማሊላንድ ዓፋር ግጭታት ኣሎ፣ በቲ እውን ናይ ቅማንት ኣሎ። ናብ ፍጹም ሕንፍሽፍሽ ትኣቱ ዘላ ኢትዮጵያ ኣብ መጨረሻ ይፅግም እዩ። ናበይ ተብል ፖለቲካ ብኸመይ ክትጓዓዝ ፖለቲካ የፀግም እዩ። ግን ንግዚኡ እቲ ፖለቲካ ኣብ ኢድ ህወሓት ኣሎ ንብሎ ንኽእል። ኣብ ኢድ ህወሓት ኣሎ ኢና ክንብል። ስለዚ ኣብ መጨረሻ ኣብዚ ፖለቲካ እዚ ከመይ ጌርና ንረብሕ ከዓ ክንሪኦ ንኽእል ኢና። ብሕፅር ዝበለ ክንሪኦ ከለና። ኦኬ፣ ፅቡቕ። እቲ ድምፂ ይቆራረፅ ፀኒሑ፣ ብኣይ እውን ንእሽተይ ተኣሽሙ ፀኒሑ። ደሓን ኣቢለ ኣለኹ። ሓፈሻዊ ቀፅል ኣብርሃ፣ ደሓን። ንመምህር እንዶ ዕድል ሃቦ። ኣይፈተነን እኮ። መምህር ኢንተርነት ደኺምዎ ቋሪፃቶ ኣላ። ደሓን ክመፀና እዩ። ደሓን እሞ ከምዚ ወዲ ጓንጉል ዝበሎ ልክዕ ንሱ እቲ ትንተና ቁሩብ ቆራረፅ ነይሩ፣ ንተኸታታሊ ሓሊፍዎ ክኸውን ገሊኡ ቃላቱ እምበር ኣብኡ ዝምላኣሉ የብለይን። ዝደጋገም ዘረባ እውን እዩ። ዋላ ዓንተቦ ኣቆሚዮ ከሊፈዮ። እቲ ኣኮለ ግዛይ ኢና ንብል ዘለና ሕጂ። ንሕና ህዝቢ ኣኮለ ግዛይ ሲ ከመይ ርድኢት ዝወስድ? ምክንያቱ ፖለቲካዊ ሓድነት ኣብቲ ሃገር የለን። ናይ ሃገር ፖለቲካዊ ፅላል ኣይነበረን። እዚኣ ፈቲና ፀሊእና ክንቅበላ እዩ ዘለና። ኣብቲ ሃገር ዘሎ ሰብ ማለት ኣብ ኤርትራ ሓሶት ኣሎ፣ ምድዕዓስ ኣሎ። ንምድዕዓስ ነብስኻ ንምዕሻው ትሽዓተ ልቢ ትሽዓተ ኩሊት ዝበሃሉ ዛንታን ፅንፅዋይን እዮም ዘለዉ እምበር ኤርትራዊ ፖለቲካዊ ዝበሃል ሃገራዊ ፅላል ኣይነበረን። ምክንያቱ ብዛዕባ ሓደ ጭልግዕ ኢና ንዛረብ ዘለና፣ ብዛዕባ 100 ዓመት ኢና ንዛረብ ዘለና። ኣብዛ 100 ዓመት ከዓኒ ኣብ ገድልን ኣብ ከርተትን እያ ሓሊፋ። ኮፍ ኢልካ ፖለቲካ፣ ሰልፊ፣ ዲሞክራሲ ዝተረኣየሉ ግዜ እውን ኣይኮነን። ካበይ ኢኻ ከተምፅኦ እቲ ሃገራዊ ፖለቲካ ዝበሃል? ሕጂ ሰለስተ ፖለቲካ ተባኢሶም፣ እታ ፖለቲካ ርኣያ ዝተሰማ ግን ብኩናት ስዒራ ማለት እዩ። ብኩናት እያ ስዒራ ንስ ሃገር ናይ ደቂ ሃገር ማለት እዩ። ሃገር ንሃገራውያን ትርጉም፣ ኤርትራ ንኤርትራውያን ማለት ሃገር ናይ ደቂ ሃገር እዩ ትርጉም። ናይ ኣምሓራ ኣይኮነትን፣ ናይ ዓረብ ኣይኮነትን። ኣንጻር ኣራሚጣ፣ ኣንጻር ተላባይሩ ማለት እዩ። ሕጂ እዚ ስዒሩ፣ ብሓይሊ ስዒሩ መፂኡ። ኣብርሃም ተወልደ ተቐቢልዎ፣ ህዝባዊ ግንባር ኮይኑ ስዒሩ መፂኡ። ካብዚ ንንዮ ዘሎ ሽዑ ፖለቲካ እቲ ሃገር እንታይ እዩ ዝመፅእ? ህዝቢ ኮለ ግዛይ ሲ፣ ኣብ ህዝቢ ኮለ ግዛይ ዝኣክል ህዝቢ ብፅንፅዋይ ብኤሪ ቲቪ ብጋዜጣ ክኸይድ የብሉ። ብሰረት ዘለዎ ሓሳብ እዩ ክኸይድ ዘለዎ። ሕጂ እንታይ ኢና ንዘና? ፀወታ ቆልዓ ስኢልካ እዚ ያህለለ ተሪፉ ናይ ብሓቂ እንታይ እዩ እቲ ሃገር ዘሎ ተሓሳስባ ወይ እቲ ሃገር እንታይ እያ? እዚ ሕጂ እንታይ እዩ ዝመፅእ? ድሕሪ እታ ሃገር ምምፅኣ ኣብታ ሃገር እንታይ ዓይነት ፖለቲካ ወይ ፖሊሲ ኣሎ እዩ? ክልተ ኢልና ክነቐምጦ ንኽእል። ኢሳያስ ብዝተኻእለ መጠን ንኤርትራ ናብ ኢትዮጵያ ምምላስ፣ እዚ ፈሽል እዩ። እታ ቀንዲ ዕላማ ኣብታ ሃገር ዘላ ኣብ ኤርትራ ዘሎ ፖሊሲ ሲ ንኤርትራ ናብ ኢትዮጵያ ምምላስ እዩ። ምክንያቱ ብዘይ ስክፍታ ኢሳያስ ነጊርዎ። ብፖለቲካዊ ውህደት ምስ ኢትዮጵያ ክንውድኦ ኢና ኢሉ ሲ ተዛሪቡ፣ ኩሉ ሰብ ዝፈልጦ ኣብ ፈቆዶ ሜድያ ተዘርጊሑ። እዚ ሕጂ እንታይ ማለት እዩ? ኤርትራ ክትምለስ እያ። ዋላ እዚ ናይ ስዑዲ ረእይዎ፣ ናይ ስዑዲ ኣግሪመንት ዝብልዎ እኮ እንታይ ዝብል? መሬታዊ ሓድነት ክንገብር ዋላ እኮ እዩ ዝብል ኣብቲ ነጥብታት ማለት እዩ። ሕጂ ትግርኛ ስለ ዘጸበቅካ ገለ ትልውጦ ማለት ኣይኮነን። መሬታዊ ሓድነት ማለት ምምላስ ኤርትራ ማለት እዩ። በቃ ኣኺልካ ትምለስ ኣለኻ ማለት እዩ። ዋላ እዚ ናይ ሕጂ ውዕል እቲ ቀንዲ ፖሊሲ ኣብቲ ሃገር ዘሎ ሕጂ እዚ እዚ ኮይኑ ሳላ ህዝቢ ትግራይ ግን ፈሺሉ። ቀደም ብመትከል ህዝቢ ትግራይ ፈሺሉ፣ በቲ መሰረት ሰውሳን ህዝብታት ዝብል ቅዋም ኣብ ኢትዮጵያ ተጻሓፈ። ሕጂ ኸዓ ብደም ህዝቢ ትግራይ ፈሺሉ ማለት እዩ። እዚ ዕላማ እዚ ፈሺሉ፣ እቲ ቀንዲ ብኤርትራ ዝነበረ ፖሊሲ ፈሺሉ። እቲ ካቨር ግን ምህናፅ ማሕበራዊ ህንድስና እዩ ዝበሃል፣ ንሱ ሓሶት ካቨር እዩ፣ ብደገ እዩ፣ መሸፈኒ እዩ። ነታ ሃገር መዳኸሚ ሲስተም እዩ። ከመይ ጌርካ መንእሰያት ተፅንቶ፣ ቁጠባ ተፅንቶ፣ ባህላ ተፍርሶ፣ ብስም ማሕበራዊ ህንድስና ንሓድሽ መንነት ኢልካ ከመይ ጌርካ ነታ ሃገር ቀቲልካ ናብ ኢትዮጵያ ንክትቀትላሲ ንክትመልሳ ዝጠዓመት ሃገር ከመይ ጌርካ ትገብራ እዩ። እቲ በዓል ዮሃንስ ዘምህረት ዝሰርሕዎ ንሱ ናይ ብሓቂ ናይ ኤርትራ ፖለቲካ ኣይኮነን። መሳርሒ ኢሳያስ ፖሊሲ እዩ። ከመይ ጌርካ ድኽምቲ ኤርትራ ትፈጥራ? ምክንያቱ ከመይ ጌርካ ናብ ኢትዮጵያ ትመልሳ እዩ ትጉዕዞ። ኣብ 90 እንታይ ዝብል ኢሳያስ? ዓሰርተታት ዓመታት ክወስደልና እዩ ኤርትራ ናብ ኢትዮጵያ ክንመልሳ ኢልዎም እዩ ኣብ ኣዲስ ኣበባ ከይዱ። ብፖለቲካዊ ውህደት ክንዛዝሞ ብቆጠባ ጀሚርና ዓመታት ክወስደልና ኢልዎም። ስለዚ እንታይ ትገብር ኣለካ? ብስም ማሕበራዊ ህንድስና ነታ ኤርትራ ትበሃል ክትቀትላ ኣለካ። ኣእምሮና ናይ ብሓቂ ኣንቂሕና ክንከይድ ኣለዋ። እቲ ማሕበራዊ ህንደሳ ሓድሽ መንነት ዝበሃል ዘሎ ንክስራሕ ኣይኮነን፣ መዳኸሚ ኤርትራ እዩ። ሕጂ እንታይ ዝብለካ ዘለኹ፣ እቲ ዓንተቦ ዝበልኩኻ ኤርትራ ኢልካ ክትገልፅ ከለካ ክልተ ፖሊሲ ስለ ዝኾነ ግዜ ይሓተካ። ትንታነ ናይ ገዛእ ርእሱ ኣርእስቲ ከተዋስቦ ከለካ ሲ ጨንፈር ሒዙ እዩ ዝመፀካ። ከምዚ ናይ ኢትዮጵያ ኣምሓራዊት ኢትዮጵያ ኢልካ ኮፍ ኣይትብሎን። ሕጂ እቲ ናይ ብሓቂ እዚ ሃገር ናብኡ ንምምላሳ ዝነበረ ዕላማ ፈሺሉ ኣሎ። ብሳላ ህዝቢ ትግራይ፣ ብሳላ ህዝቢ ኤርትራ ኣይኮነን። በዓል ድሩዕ ተገቲሮም ኮፍ ኢሎም ከለዉ እንታይ ንብሉኻ? በዓል ቁሱን ክዛረብ ሰሚዐዮ ሓደ ግዜ ሲ፣ እዚ ሕፉን ዲና ንብሎ እዚ ያና፣ ጽባሕ ንግሆ ጥሉላት እንተተረኸቡ ስለ ዘይፍለጥ ኢልና ኢና ሪፈረንደም ንገብር ዘለና ይብል ነይሩ ይብለካ። ዋ፣ ብሃገር ዝላገ ጥሉል ተልዩ ንምንታይ ዘይቀትሎ? ንምንታይ ናብ ሕጊ ዘየቕርቦ? ንምንታይ ዘየቃልዖ? እዚ ኩሉ ጅግና ተኸፊልዎ ሲ ከይህሉ ትጥርጥር ኣለኻ ማለት እኮ እዩ። ትጥርጥር ተሊኻ ብደረጃ ሃገር ከዳዕ ኣብ ውሽጥኻ ከም ዘሎ ትጥርጥር ተሊኻ ሪፈረንደም ገብር። ሪፈረንደም ናብ ምንታይ ዝሽየጥ? ብሓይልኻ እኮ እዩ ዝዓለም እዚ። እንታይ ዝብለካ ዘለኹ፣ ከምዚ ዓይነት እቲ ሃገር ጸኒሑ እዚ ብሳላ ህዝቢ ትግራይ ጥራሕ እዚ ዕላማ እዚ ፈሺሉ። ዝተኸላኸሎ የለን ኣብታ ሃገር። እታ ሃገር መይታ እያ። ሕጂ በቲ ካቨር ግን እንታይ ይበሃል? መንነታዊ ቃልሲ ኣብቲ ሪጋሲ ይኣቱ። እቲ ማሕበራዊ ህንድስና ኤርትራዊ መንነት ዝበሃል ዘሎ ሓሶት እንዲ መዳኸሚ ኤርትራ እንዲ ግን ይመጽእ ንሱ ማለት እዩ። ኣብዚ ትግራውነት ኣለና፣ ኣብዚ ማሕበራዊ ህንደሳ ንሓድሽ መንነት ኣለና፣ ኣብዚ ኣምሓራውነት ኣለና። እዚ ጥራሕ እቲ ቃልሲ። ህዝቢ ኮለ ግዛይ እዚ ጥራሕ ክርድኦ ዘለዎ። ሕጂ ሰልፍኻ ዘይ ህዝቢ ኮለ ግዛይ ካብዚ እኒኦ ወፂኻ ዶብ ዶ ገለ ዶ ዝበሃል የለን። ዶብ ተኾይኑ እሞ ባድመ ክነምፆ ጦረና ክንቦም ኢልና ሎሚ ዝሞተልካ የለ ዝቃለሰልካ ኮለ ግዛይ የለ። ፅሉል ኣይኮነን ህዝቢ ኮለ ግዛይ። ጾረና ድሓን ትግራይ ወሰድዎ። ባድመ ግን ከብቲ ብጋሽ ባርካ ዝወፍራ ናይ በዓል ሊባን ዴዳ ሓበላ ናይ በዓል ሓማሴን ጥሪት ክበልዓሉ ባድመ ሲ ይምፃእ። 30,000 መንእሰይ ከፊልናሉ ኢና። ምእንቲ ከብቲ ናይ ሓማሴን ብኡ ኮፍራ ሕጂ ከዓ ክመፅእ ኣለዎ። ጾረና ኸ ይሸየጥ። ከምዚ ዝበሃል ኣብ ኮለ ግዛይ ትዝገርመኩም፣ ዘገርመኩም ሓደ ሓደ ግዜ ሲ ሽምጥቃስ ኣየድልን። ሓደ ወዲ ጾረና ዝፈልጦ ኣላ ንኣክቲቭ እዩ ክገርመኩም ይነጥፍ ይርዮ። ሕጂ ሳ ኮለ ግዛይ ገለ ክብል እኮ ኢኻ ዝሪኦ። እቲ ጽላለ እቲ ህዝብና ዘሎ እየ ዝነግረኩም ዘለኹ። ኣብኡ ኮይኑ ሲ መሬቱ ዘይተሸጠ ይስዕጎርጉሮ። ህወሓት እንተመፅያ ሕጂ እውን እኮ ከምዚ ክትገብረና እያ ገለ መለ ገለ እዩ። ወዮ ህወሓት መለስ እኮ እዩ። ጾረናስ መሬት ዋንኡ ንፈልጦ ኢና፣ ከመይ ገርና ክንወስዶ እዚ መሬት እዚ ዝበለ መለስ እኮ እዩ። ነቲ ከምኡ ዝበለ መለስ ሲ ደሓን እቶ ክንዲ ዝብሎስ ክወቕሶ ክነቕፎ ህወሓት ኣብቲ በረኻ ክትጠፍእ ክደልያ ይሪኦ ውልቀ ሰብ እዩ። ከምዚ ዓይነት ጽላለ ዝተሓዋወሰና ኮይንና ኢና ንኸይድ ዘለና ማለት እዩ። መስመርካ ተዘየነጺርካ ጽሉል ኢኻ ትኸውን። ሕጂ እንታይ ክብለካ ደልየ፣ ንሕና ኣብ ኮለ ግዛይ እንታይ እዩ መርገጺና ኣብዚ ይመስል? መንነታዊ እንዲቲ ቃልሲ ኣምሓራዊት ኢትዮጵያ ዶ ተኸባቢርካ ትግራውነት ዶ ወላ ሓድሽ መንነት ዶ ዝበሃል እንታይ እዩ? ስለዚ መንነትና ኢና ንደሊ። ንሕና ሓደሽቲ ኣይኮናን። ህዝቢ ስመጃና ሓድሽ ኮይኑ ይፈልጥ እዩ። ሰገነይቲ በሎ ደቂ ሓራ ሃዘሞ ፍጹም ሓደሽቲ ኮይና ይፈልጥ ኢና። ሃይለ ስላሴ ኣየምፅኣና፣ ኢሳያስ ኣየምፅኣና። ካብ ጥንቲ ጥቅምቲ ምድረ ቡር ካብ ኣሽሓት ዓመታት ኢና ውፅኒሕና። ፊደል ዘለና፣ ባህሊ ዘለና፣ ባይቶ ዘለና ህዝቢ ኢና። ሓድሽ መንነት ዝበሃል ንዓና በፍጹም ኣየድልየና። ሃገር ባዕልና ኢና ኣምፂናዮ። ሃገር ብምንታይ ይመሓደር? ብሕጊ ብዙሓት ብመሰል ውሑዳት ጥራሕ እዩ ሃገር ዝመሓደር። ዝኾነት ሃገር በዚኣ ትኸውን። ሕጊ ብዙሓት ይበሃል፣ ቋንቋኦም ተኽብረሎም፣ ናይ ውሳነ መሰሎም ተኽብረሎም፣ መሰል ውሑዳት ይበሃል፣ ናይ ማይኖሪቲ መሰል ትሕሉ። እዚ ሃገር ዝበሃል። ሓድሽ መንነት ክንሰርሕ ኢና። መን ኢሉ እኳ? ሓደሽቲ ዘይኮንና ክንሕድ ኢና ንሕና። ስለዚ ከም ኣኮለ ግዛይ ንሕና እንታይ ዝገድሰና? መንነትና ይገድሰና። እንታይ ማለት እዩ መንነት? ባይቶ፣ ቋንቋ፣ ታሪኽ፣ ወግዕታት፣ እዚ የገድሰና። ነዚ ሓድሽ ፖሊሲ ዝበሃል ዘሎ ጥፉእ ዝበልናዮ ነቲ ናይ ሓሶት ሓድሽ ፖሊሲ እኮ ባይቶና ምስ ቀተሎ እዩ። ታሪኽና ምስ ዘለሎ እዩ። መሬትና ከም ድላዩ ምስ ቆራረጾ እዩ። ባሕርና ናብ ካልእ ይሸጦ፣ ጾረና ናብ ካልእ ይሸጦ። ምስ ህዝቢ ትግራይ የኮሳትረካ። ዓድታት ጸኒተን። ከምዚ ዝገብር ፖሊሲ እንታይ እንዳበልካ ጎይታ ኢልካ ትሰግደሉ? ትጉሕፎ እምበር። ናይ ጣልያን ፖሊሲ። ስለዚ መርገፂና መንነትና ክኸብር ኣለዎ ዝብል ኮይኑ ተረኺቡ ኣብ ሰዓት እዚ ማለት እዩ። እዚ ስለ ዝኾነ ምስቲ ንዓና ዝመስል ህዝቢ ኢና ጠጠው ክንብል። ነፀላና ዝነፀሉ፣ ቋንቋና ዝቋንቁ፣ ናይ ሓባር ዕጫ ዘለና ማለት እዩ። እታ ሓትነይ እንዳተባሃለ ዝተዘየመላ ኣኮይ ሓወቦይ ክትብሎ ትኽእል። መሰረቱ ብወለዶ እውን ብሓፈሻ እቲ ህዝቢ ሓደ ስለ ዝኾነ ደው ኢልና ኣብኡ ማለት እዩ። እዚ ዝወሰድናዮ መትከል ከዓ ሳላ ገድሊ ህዝቢ ትግራይን ንእሽቶ ኣበርክቶ ኣከለ ጉዛይ፣ ከምቲ ክንገብሮ ዝግባኣና ኣበርክቶ ኣየበርከትናን፣ ስደት ስለ ዘለና ማለት እዩ። ሳላ ገድሊ ህዝቢ ትግራይ ዝወሰድናዮ መርገፂ ተዓዊቱ። እቶም ደንቢያ እንዳበሉ ክዘሉ ዝፀንሑ ኣብ ፅፍሮም ኣትዮም ኣለዉ። ደብረፅዮን ተታሒዙ 30 ቅርሺ መባእ ክኸፍል የብሉ ነይሮም። ገሊኦም ናይ ራእሲ ወልደንኪኤል ሕነና ፈዲና እኮ ይብሉ ነይሮም። ስጋብ ትማሊ ጉዳይ ዝተወደአ መሲሉ ባንዴራ ሒዞም ይዘሉ ነይሮም። እዚኦም ኣብ ፅፍሮም ኣትዮም። ኣከለ ጉዛይ ዝወሰዶ መርገፂ ግን ቁፅሪ ሰብ ርኢ ይኮነን መርገፂ ዝወስድ፣ ዕጥቂ ርኢ ይኮነን መርገፂ ዝወስድ። ኩሉ ግዜ ሕልናን መትከልን እዩ ቀላሲኡ። ነዚኣ ሒዙ ኮይኑ ከዓ ህዝቢ ትግራይ ብፅንዓቱ ኣኹሪዕና ንዓና እውን ማለት እዩ። ሕጂ ኦልረዲ እቲ ዝወሰድናዮ ወይ ንሕና ራእሲ ዕዉት ኮይኑ ተዓዊቱ እዩ። ሕጂ ኣምሓራዊት ኢትዮጵያ ትበሃል ሕጂ የላን፣ ድሕሪ ሕጂ የላን። ኣብቂዑ እዩ። ኣብ 91 ተሳዒራ ገለን ዝበሃል ነይሩ፣ ብዝያዳ ሕጂ እያ ተሳዒራ ኣምሓራዊት ኢትዮጵያ። 91 በዓል ኢሳያስ ሒዝካ ተሳዒራ ክትብል ኣይትኽእል ኢኻ። ፅሩያት ኣምሓሩ እዮም በዓል ኢሳያስ። ሎሚ እያ ተሳዒራ ብፖለቲካዊ በሎ ዋላ ብወተሃደራዊ ሓይሊ በሎ። እዚ ስክፍታ ናይ ኣከለ ጉዛይ ተቐንጢጡ ኣሎ። ኣምሓራይሲ ናብ ጾሮና ኣይመፀናን እዩ ድሕሪ ሕጂ። ወይ እውን ስነ ሓሳቡሲ ናብ ጾሮና ኣይቀርበናን እዩ። ኣበይ ይኸተር ኣሎ? ኣብ ወልድያ ኣብ ቆቦ ንኸትሮ ኣለና። ዋላ እቲ ኣላዋኻ ዝበሃል ዘሎ እውን ኪነዊ እዩ መሬት ትግራይ። ኣብታ ገደሉ እዩ ዝኸተር ዘሎ። ሰቡን ስነ ሓሳቡን ናይ ኣምሓራይ እንተ ዘይኮይኑ ኢትዮጵያ ናይ ሓባር ሃገር እንድያ፣ ተጋሩ ጋገዩ ኣለዉ፣ ኣብ ኣምሓራይ እተው ተልካኒ ኣምሓራይ ንሰንዓፈ እዩ ክመፀካ። ናቱ ምሕደራ፣ ናቱ ፖሊሲ፣ ናቱ ኣተሓሳስባ ኣብታ ጾሮና ክመፀካ እዩ ማለት። ዶብካ እሱ ስለ ዝኾነ ዋላ በቲ ስትራቴጂክ ማለት እዩ። ዋላ ነቶም ወተሃደራት እና ዝብልሱ ዋላ በቲ ወተሃደራዊ ሳይንስ ክተረድኦም ማለት እዩ። ኣምሓራይ እንድሕር ናይ ብሓቂ ታሪኻዊ ተቐናቓኒ ናህና ኮይኑ ኣበይ ክኽተር ዘለዎ? ሕጂ ኣከለ ጉዛይ ረብሓታትና እንዲኻ ትብል ፀኒሕካ፣ ረብሓና ብምንታይ እዩ ዝዕየር ተልካኒ፣ ሰላምና፣ ብቆጠባና፣ ብባህልና፣ ብመንነትና፣ ብሓፈሻ በዚ እዩ ዝዕቀን። እዚ ማለት ከዓ ህዝቢ ትግራይ ንኩሎም ፀላእቲ ሳላ ዘረብረበ ቋንቋና ኣብ ሓደጋ ኣይክኣቱን እዩ፣ ባህልና ኣይክኣቱን እዩ፣ ሕውነትና ኣይክኣቱን እዩ፣ ሰላምና ቆጠባና እውን ኣብ ሓደጋ ኣይክኣቱን እዩ። መፃኢና እቲ ዝሓሸ ናህና ኮይኑ ኣሎ። ከመይ ጌርካ ናብ ዛዛሚ ዓወት ተብፅኦ ክንተሓጋገዝ ኣለና። ህዝቢ ትግራይ ኮፍ ኢልና ኣይኮነን ናብ ዝብፃሕ ከብፅሓና። ናይ ብሓቂ እውን ዝሰርሑ ደቂ ኣከለ ጉዛይ የለውን ማለት ኣይኮነን። ኣብ ስደት ዓቕሞም፣ ኣብ ውሽጢ እውን ዓቕሞም፣ ካብኡ ንላዕሊ ክብርታዕ ክኽእል ኣሎ። ኣብ መወዳእታ እውን ፖለቲካዊ መፍትሕታት ክመፅእ ክኽእል ኣለዎ። ፖለቲካዊ ውዕላት እውን ክግበር ክኽእል ኣለዎ ምስ ትግራይ። ሕጂ ካልኦም ከፊሕዎም እዩ ዘሎ። ከም ህዝቢ ኣከለ ጉዛይ ኩሉ ግዜ ክንሓስቦ ዘለና ግን እዛ ሃገር እዚኣ ክትህሉ ትደሊ ድያ? ብሕገ ብዙሓት መሰረት ምሕዳር ትመሓደር ኡይ ንብለሉ ምኽንያት እዩ። ካብዛ ሃገር እዚኣ ሃገራዊ ክኾንልና ገለ ዝፍትን ሰብ የለን። ብሰልፍናን ብሓለፋ ደምናን ዘምፀናዮ ዓፈርፈርፈር ተበሉ ቅልውላው ጥራሕ። ከምዚ ሓደ ግዜ ሊንጎ ዝበሎ ማለት እዩ። ሊንጎ ኣብ ሓደ ቦታ ሲ ቅልውላው እዩ ዘዛርበካ ዘሎ እዩ። ሕጂ እንታይ ክብለካ ክሓፅረልካ፣ እታ ሃገር ክትቅፅል ተደልዮም ብሕጊ ብዙሓን መሰል ውሕዳን እያ ትኸይድ። ብመሰረቱ ከዓ ብባይቶናን ብናህና ህዝባዊ ስልጣንን እዩ ዝውሰን። ማእከላይ ስርዓት ይኸውን። ነዚ ኣይቅበልን እየ ተበለት ንዓና ዘገድሰና እንታይ፣ ኣብ ትሕቲ ዝኾነ ይኹን ካርታ፣ ኣብ ትሕቲ ዝኾነ ይኹን ግዜ ኣከለ ጉዛይ ቅድም ቀዳድምሲ ነብስና እዩ ዘገድሰና፣ ባይቶና ታሪኽና እዩ ዘገድሰና ማለት እዩ። ስለዚ በዚ ኢና ኩሉ ግዜ ኣተሓሳስባናስ በዚ ክዕየር ኣለዎ ንኽብል እዩ። በዚ ጥራሕ ኢና ክንሓስቦ ዘለና። ኣብቲ ዞባ ዘሎ ፖለቲካ በኣከለ ጉዛይ ንሪኦ። ኩሉ ቆጠባ በሎ፣ ሰላም በሎ፣ ገለ በሎ፣ ኣብ ኣከለ ጉዛይ ኮይንና ንሪኦ ማለት እዩ። እንታይ እዩ ዘርብሓና? ምስ ትግራይ ኲናት የርብሓና ዋላ ሰላም? ሓወይ ሓውኻ ምበሃል ምትሕውዋስ የዋፅኣና ዋላ ምትፍናን? ቋንቋ ኣብኡ ዘሎ ክዕቀብ የዋፅኣና ዋላ ኣምሓራይ ክዕብልል? ሓድሽ መንነት የዋፅኣና ዋላ መንነት ኣቦታት? ስለዚ ኣብ ኣከለ ጉዛይ ኮይንና ጥራይ እንተሪእናዮ እቲ ፖለቲካ ንፁር እዩ። ብዙሕ ጨንፈራት ትፈጥረሉ እውን ኣይኮነን። ኣንዊሐ ኢልካ ቅሬታ ግበረለይ ማለት እዩ። ፅቡቕ። ብዝኾነ ወዲ ጓንጉል ኣብዚ ትውስኾ ነገር እንታይ ኣሎ? ናብ ቀፃሊ ቅድሚ ምሕላፈይ ወይ ትእርሞ ወይ ትውስኾ ነገር ተሎ? ገሊፅዎ እዩ። መቓልዕ ተዘይገብረሉ የብራ ሓውና ገሊፅዎ እዩ። ብዝኾነ ግን ፅቡቕ ኣሎ። እቲ ረብሓታት ናይ ደቂ ኣከለጉዛይ መዳውብቲ ትግራይ ከዓ ስለ ዝኾኑ፣ ጎረቤትካ ከዓ ክቕርበልካ ስለ ዘለዎ፣ ምስ ጎረቤትካ ከዓ ሰላም ስለ ዘድልየካ፣ ኣብርሃም ይትግበራ። ቀዳምነት ንመርፆ ሰላም እዩ። ህዝቢ ኣከለጉዛይ ከም ታሪክ ክንሪኦ ከለና ኣብቲ ሃገራዊ በርክቶ ዘበርከቶ ማእለያ ዘይብሉ ገቢር እዩ። ከም ኩሉ ህዝቢ ኤርትራ ናይ ንክሕድን ሕብረተሰብ ግን ንሕና ብርግፅ ተወንጅልናን ተወሲናን ኢልና ኢና ንኣምን። ይውሓጦ ኣይውሓጦ ካብ ሕብረተሰብ ፅባሕ ከዓ ሓደ ብሓደ ህዝቢ ኤርትራ ብሓንሳብ ክንነብር ማእከላይ መንግስቲ ጌርና ክንከይድ ኩሉ ባህላውን መንነታውን ክብርታትና ሓሊና ክንከይድ እንተ ደኣ ኮይንና ምስ ገበነኛ ስርዓት ዝተሓስቡ ሕብረተሰባት ደቂ ኣከለጉዛይ ገበነኛታት ከለምን ከምኡ እዩ ማለት እዩ። ብዛዕባኡ ፀኒሕና ካሊእ ሓቂ ኩሉ ንዛረቦ ክህሉ ይኽእል። ኩሉ ገበነኛ ኣብ ስርዓት ህግደፍ ዘሎ ካብቲ ይኹን ግን ኣብ ተሓታትነት ክወድቕ ድልየትና። ስለዚ እቲ ምስ ህዝቢ ትግራይ ዘለና ረብሓታት ምስ ህዝቢ ኤርትራ ዘለና ረብሓታት ከም ኣከለጉዛይ በደረጃ ኣከለጉዛይ ኮይንና ክንጥምቶ ከለና ንዓና ቀዳሚት ንሓቶ ከም ህዝቢ መንነት ነይሩና እዩ፣ ቅርፂ ነይሩና እዩ፣ ቅርፂ ካርታ ነይሩና፣ ኣቃውማ ነይሩና፣ ምሕደራ ነይሩና፣ ንዘበናት ዝኸደ ነይሩና። ኣብ ልዕሊና ዝተገብሩ ኢሰብኣዊ ግህሰት ጀኖሳይድ ተኻይዱ ውሽጢ ውሽጢ ዝሑል ኲናት ተኻይዱ መፅናዕቲ ክግበር ፀገም የለን። ግን ሕጂ ንዕኡ እንዳተከልና ብኡ እንዳሓዘና ብኡ እንዳተፀባፀብና ኣይኮንና ክንነብር። ሓደ መድረክ ክንሰግር ደሊና። መድረክ ናብ ዝሓሸ ቁጠባዊ ዕብየትን ዝሓሸ ፖለቲካዊ ሽርክነትን ክንሰግር ንሓስብ። ንሱ ከዓ ብሰላም እዩ። ስለዚ እቲ ምስ ህዝቢ ትግራይ ዘለኒ ረብሓ ክረአ ከሎ ገጅፍ እዩ። እዚ ኣብርሃ ሓውና ጠቒስዎ እዩ። ምክንያቱ ትግራይ ከም ትግራይ ህላወ እንተ ደኣ ሃልይዋ ኣከለጉዛይ ከም ኣከለጉዛይ፣ ሰራየ ከም ሰራየ፣ ሓማሴን ከም ሓማሴን፣ ኤርትራ እውን ከም ኣካል ክትህሉ ትኽእል እያ። ምክንያቱ እቲ ቀንዲ ሰላም ንክስመር ንኽእል። ትግራይ እንተዘየላ ግን ኣፉ ሃሃቢሉ ዝፅበ ስርዓት ኣዲስ ኣበባ ከምቲ ኩሉ ግዜ ሕልሙ ዋላ ሕጂ እንተሪእናዮ ህወሓቶም ዘይዓገቡ ነዞም ተፃወትቲ ኩዕሾ መሰነይታ ክገብርሎም ከለዉ ኣብ ባህር ዳር ሪኢኹሞ ኣሎ። ክሳብ ሕጂ እንዳተገብረ ንዕኡ እንዳረኣዩ ዝድግፉ ዘጣቕዑ ከዓ ስለዚ ኣምሓራዊት ሻዕብያ ኢና ሒዝና ኣቲና። ህዝቢ ኣከለጉዛይ ብገዛእ ደሙን ዓፅሙን ህዝቢ ኤርትራ ካልእ ውፁእ ኣካል እውን ብገዛእ ደቁን ብገዛእ ዝኸፈሎ ከቢድ ዋጋን ኣምሓራዊት ወይ ኢትዮጵያዊት ጉጅለ እዩ ካብ ሳሕል ተሓንጊሩ ኣትዩ፣ ተሓዚሉ ኣትዩ። እዚኣ ናብ ኩሉ ክስመር እያ። ስለዚ ንሕና ብሕጂ ንኸዶ ፖለቲካዊ ረብሓ ብንፁር ዝተለለየ ምስ ባህልን መንነትን ምስ ክብርን ክብርታትን ዝኸይድ ንፁር ዝኾነ ረብሓ የድልየና ኣሎ። ንዘርባሕና ክንከዶ ንኽእል ማለት። ስለዚ ሕጂ ተታሊልና ንሕቶ ወይ ገለገለ ኣይኮነን። ስትሬት ሕጋዊ መንገዲ፣ ብሕጋዊ መንገዲ ክንከይድ ዘለና። ናይ ህዝቢ ትግራይ ቃልሲ፣ ናይ ህዝቢ ትግራይ ጉዕዞ፣ ፖለቲካዊ ጉዕዞ፣ ሕጂ ዝግበር ዘሎ ገጅፍ ለውጢ ቀሊል ኣይኮነን። ነዊሕ እውን ጉዕዝኡ። ህዝቢ ኣከለጉዛይ ከዓ ክረብሕ ካልእ ድልየት እቲ ወፅዓ ናይ ህዝቢ ትግራይ ዘለዎ የርብሐኒ ዝብል ሓይሊ ተልዩ ከዓ ይተስእ፣ ኣቤቱቱ የስምዕ፣ ቃልሲ ቀፅል። ህዝቢ ኣከለጉዛይ ግን ኣብ ትግራይ እውን ደም ይኸፍል ኣሎ። ኣብ ደገ ጥራሕ ኣይኮነን ማሕሳብ ኩሉ ክፈልጦ ዘለዎ ከደምቲ እዮም ከምዚ ገለ ዝብል ወንጀላት ይህሉ እዩ። ገለ ዘይኮነስ ደም እዩ ዝኸፍል ዘሎ። መስዋእቲ እውን ንኸፍል ከም ዘለና ኩሉ ክፈልጥ ይኽእል ኣሎ። መስዋእቲ ይኽፈል ኣሎ። ስለዚ ንምንታይ እቲ መስዋእቲ ዝኽፈል ዘሎ? ንክብርናን መንነትናን ንውሕስነትናን ህላወናን። ስለዚ ኩሉ ዓይነት ሽግራት ብገንዘቡን ብንዋቱን ብሓሳቡን ብህይወቱን ኣብ ጎድኒ እዚ ዘሎ ፖለቲካዊ ህይወት ደው ክብል ከሎ ህዝቢ ኣከለጉዛይ ፖለቲካዊ ረብሕኡ ንምሕላው፣ ህላዌኡ ንምሕላው ድምፂ ክብል ደሊ እየ። ብሓፈሽኡ ብሩኽ ሓውና ስለ ዝገለፆ ተወሳኺ ክውስኽ ፀኒሐ። ጸጋይ ሓወይ፣ thank you። ጽቡቕ፣ ሚት ግበራ ኢኻ ወዲ ጓንጉል ሓወይ፣ ቋሕ ዝገብር ስለ ዘሎ። ጽቡቕ፣ ሕጂ እንታይ እዩ፣ ኣብቲ ንሪኦ ዘለና ከምቲ ዝጠቐስኩሞ፣ ሕጂ እዚ ናይ ትግራይ ቃልሲ መጺኡ ኣይኮነን፣ እቲ ህዝብና ኣብ ዝሓለፈ እቲ ኣብ ወጽዓ ናይ ህዝቢ ኤርትራ ንባዕሉ እውን ብስም ኤርትራውያን ኣብ ዝተፈላለየ ጉጅለታት ገለ ደኣ ይኹን እምበር፣ ብዝበዝሐ መልክዑ በቃ ዋላ ክሳብ ዓዲ ከይተረፈ እውን ኣነ ዝፈልጦ ማለት እዩ። ኣባና ምድጋፍ፣ ንስርዓት ህግደፍ ምድጋፍ ኣይኮነን፣ ምድንጋጽ እውን ነውሪ ዝተባሃለሉ፣ እሱ ከዓ እቲ ሓቀኛ ክኸውን ዝግብኦ፣ ብፍላይ እቲ ስርዓት ክቕረብ ዝግብኦ ስርዓት እውን ኣይኮነን። ዋላ ብንቡር ፖለቲካዊ መግለጺ እውን ክትገልጾ ትኽእል፣ ወይ ዋላ ዲክታተር ጨቋኒ ኢልካ ጥራይ እውን ዝሕለፍ ስርዓት ኣይኮነን። ከምኡ ምዃኑ እውን ኣብዚ ህዝቢ ትግራይ ኣውሪድዎ ዘሎ ጭካነ፣ ኣብ ቆልዑ፣ ኣብ ኣንስቲ፣ ኣብ ህዝቢ መዳፍዕ ከይተረፈ ብምትኳስ ናይ ብሓቂ ብዘሕዝን መንገዲ ንህዝቢ ኤርትራ 30 ዓመት ከም ዝቆረፎ ማንም ሰብ ዘይክሕዶ ሓቂ እዩ። እዚ እንዳሃለወ ከሎ ግን እቲ ህዝቢ ኣከለጉዛይ በታ ዝዓቕሙ ኣብቲ መንገዲ ሓቂ ጠጠው ኢሉ ንወጽዓ ህዝቢ ኤርትራን ንወጽዓ ህዝቢ ነብሱን ከይተረፈ ብስም ኤርትራውያን እንዳተባህለ እዩ ዝኸየድ ነይሩ። ኣብዛ ግዜ እዚኣ ንሪኣ ዘለና ከዓ ፖለቲካ ኤርትራ ብመሰረቱ የለን። በቃ፣ እቲ ዝነበረ እውን እቶም ደለይቲ ፍትሒ ዝበሃሉ ብስም ሰራዊትናን ህዝብናን ወይ ሃገርናን ዝብል ዳርጋ ናብ ስርዓት እዮም ተገንጺሎም ዘለዉ ማለት እዩ። ኣብዚ ኩነታት እዚ፣ ህዝቢ ኣከለጉዛይ ድማ ብዓድታት፣ ብወረዳታት በቲ ክገብሮ ዝግብኦ ብዓቕሙ እቲ ክገብሮ ዝግብኦ ይገብር ኣሎ። ካብቲ ዘሐጉስ ነገር ሲ ኣርባዕቲኡ ወረዳታት ናይ ኣከለጉዛይ ኣብዚ ግዜ እዚ እንሪኦ ኣለና። በታ ዝዓቕሙ ሲ ረብሓ ህዝቢ ትግራይ ረብሓና እዩ፣ ወጽዓ ህዝቢ ትግራይ ወጽዓና እዩ ኢሉ፣ ህዝቢ ትግራይ ንኹሉ ኤርትራዊ ተሰዲዱ ኣብ ዓዲ ምንባር ስኢኑ ዘዕቁብ ዝነበረ ህዝቢ ምዃኑ ማንም ሰብ ዘይክሕዶ ሓቂ እዩ። መሬቶም፣ ዓዶም ሂቦም፣ ተለቂሕና ንነብረሉ ዝነበርና። እቲ ስርዓት ግን ኣብ ዓድና ምንባር ከሊእናስ ኣብ ትግራይ ኣትዩ ከዓ እንታይ ይገብር ኣሎ ንኹልና ዘይንስሕቶ እዩ ማለት እዩ። ክንደይ ስደተኛታት ጨውዩ፣ ክንደይ ቀቲሉ፣ ክንደይ ኣጥፊኡ፣ ንህዝቢ ትግራይ ከይተረፈ ሰላም ከሊኡ። እታ ኣብ ጎረቤት ተለቂሕና እንነብራ ዝነበርና ሰላም እውን ከሊእና። እዚ እንዳሃለወ እቲ ሓቂ ክሳብ ሕጂ ህዝቢ ኣከለጉዛይ ከምቲ ዝቐደመ ይቃለስ ኣሎ። እቲ ቃልሲ ግን፣ እቲ ብወረዳታት ዝገብሮ ኣበርክቶ፣ ብውልቂ ዝገብሮ ኣበርክቶ፣ ኣብ ውድባት ኮይኑ ዝገብሮ ኣበርክቶ ብስም ኤርትራዊ እንዳ ጠቐስካ፣ ንፖለቲካ ረብሓ ኤርትራ ክገብርዎ ዝደልዩ ኣካላት ኣለዉ ማለት እዩ። ስለዚ፣ እዚ ከመይ ጌርና ኢና ኣብ ሓደ መኣዲ ኣምፂእና ናይ ረብሓ ኣከለጉዛይን በርከት ኣከለጉዛይን ምዃኑ ክንገብሮ እንኽእል ንኽብል እየ እቲ ከም መበገሲ እቲ መግለፂ ዘምፅኦ ዘለኹ። እሞ ከመይ ጌርና ኢና ኣብ ሓደ ኣምፂእና፣ በርከት ኣከለጉዛይ ምዃኑን ረብሓ ኣከለጉዛይ ምዃኑን ክነረድኣሉ እንኽእል መንገዲ። የቐነለይ ናባኹም። ቀጽል ኣብርሃ ዋላ። እንዳወደቐ ዶ ተቐቢላትኩም ሞባይል እንዲያ ኣጥዒባኒ። ደሓን እቲ ኣሰራርሓ ባይቶን መሓውራቱን ወዲ ጓንጉል ድሕር ኢሉ ክገልጾ እዩ። ዝያዳ እሱ ዘለሉ ክፍሊ ስለ ዝኾነ ማለት እዩ። ብሓፈሻ ግን እቲ ኣበርክቶ ኣከለጉዛይ ክጥመር እዩ ዘለዎ። ወረዳታት ክገብርኦ ከለዋ ጥራይ ዘይኮነ ውልቀ ሰብ ወዲ ኣከለጉዛይ እውን ኣነ ወረዳይ ኩስቶ ኣነ ወዲ ዓዲ ኣቦይ ዓዲ ኣከለጉዛይ ኢሉ እዩ ዝገብራ። እታ ውልቀ ሰብ ዝገብራ እውን ጽብቕቲ ንሕበነላን ንኾርዓላን እዩ። እቲ ሓደ ሰብ ዝገብራ ከንቲባ ትገብራ ሲ ህዝቢ ኣከለጉዛይ እዩ ዝኾርዓላን ዝሓፍረላን። ኣብርሃ ወዲ ጓንጉል ትገብራ ይኾርዓላን ይሓፍረላን። ናይ ውልቅና እውን ማለት ይትረፍ ዶ ወረዳ ክብለካ እየ። ግን ኣማስዩ ብኸመይ ከይግለጽ? ካብ ብኣፍካ ዝንጥል ኣቢልካ ወረዳ ክስቶ ወረዳ ክስቶ ኢልካ ዝብሎ ብመልክዕ በታ ባይቶ ዓዲ ኣቦኻ ኣፍ ኣለካ፣ ፅላል ኣለካ። ንምንታይ ዳዕሮ ተገይሩ ቦታትና ንምንታይ ድም ገይሮም? 2 ዓመት ከርተት ኢሎም ሕጊ ከፅድቁ ፅላል ከፅድቁ እኮ በብዘበኑ ምሕዛ በሎ ዋላ ኣድግና ገለባ በሎ። እዚ ኣፍ ኣኮለ ግዛይ እዩ። ኣኮለ ግዛይ እዚ ሓደ ዘይሰልጠነ ሕብረተሰብ ኣይኮነን። ሕጂ በቲ ናትካ ፖለቲካዊ ውዳበ ገይሩ ክወፅእ ከሎ ናይ ብሓቂ ሕጋዊ ይኸውን፣ ስሩዕ ይኸውን። እቲ ምምላስ ክብርታት ዓዲ ኣቦና ንብሎ እውን ይቀላጠፍ ማለት እዩ ዝኸውን ዘሎ። እዚ ንክትገብር ግን እቲ ባይቶ እውን ቀልጢፉ ዝተረፎ ዕዮታት ኣፃፊፉ ናብ ህዝቡ ኩሉ መሓውራቱ ቁሩብ ክገብሮ ኣለዎ። ቁሩብ ክገብሮ ከለዎ እቲ ህዝቢ ከዓ ብባይቶ ዓዲ ኣቦኡ ክግልገል ከዓ ቁሩብ ክኸውን ኣለዎ። ምናልባት ኣበይ ቆፅሊ ውዲቐ ገለ ዝበሃል ዘረባታት ኣሎ፣ ክህሉ ይኽእል ኣሎ ይብልኒ ኣነ፣ ክህሉ ይኽእል። ከምዚ ዝብል ሰብ ተልዩ ግን ኣብ መሰንጀር ኣብ ቫይበር ከምኡ ዝበሃል ነገር የለን። ንሱ ብዓድኻ እዩ። ሳምፕል ኢኻ ትኸዶ። ሕጂ ኣብ ስደት ኮይኑ ናይ ዓዲ ኣቦይ ባይቶ በታ ዘለሃኒ ተሰዊኤሲ ከቑማ እየ ክብል ከሎ ትድግፎ ጥራሕ ኢኻ፣ ኣጆኻ ጥራሕ ኢኻ ትብሎ። እቲ ናይ ብሓቂ ኩሉ ዘማልአ ባይቶ ኣብ ዓዲ ኣቦኻ እዩ። ዓዲ ትሳተፍ፣ ኩሉ ነገር ቅጥዒ ይማላእ። እዚ ዓድኻ ምስ ኣተኻ እዩ። ኣብ ስደት ኮንካ ትገብሮ ግን ምስሊ ብዝተኻእለካ መጠን እዩ ማለት እዩ። ስለዚ ኣብዛ ዓለም እዚ ተሰዲቶም ተበቲቶም ዘለዉ ደቂ ዓዲ ኣቦኻ ብዝተኻእሎም መጠን ተወዳዲቦም ዝሓሸ ካብ ዓዲ ኣቦኦም ንዓበል ንስኻ ኣፅላ ቆፅሊ ኣውዲቕካልና ኣውዲቕናልካ ኣለና ኢሎም ተረዳዲኦም ብሓሳብ እቲ መሪሕ ባይቶ እቲ ስከሌታል ናቱ እቲ ቅርፂ ከቐምጡልካ ከለዉ ህዝቢ ከዓኒ ንህቢ ኮይኑ ክመልኦ እዩ ዘለዎ፣ ክመልኦ እዩ ዘለዎ። እዚ እየ ክብለካ ደሊ። ሕጂ ብሓፈሻ እቲ ኣበርክቶ ግን ነብስና ከም ዝገበርናዮ ንትግራይ ይግበር ኣሎ ኢልካ እውን ከም ሓደ ንጓና ወይ ንጎረቤት ህዝቢ ዝግበር ዘሎ ጌርና ነብስና ነተዓሻሽልና። ንየመን ኣይገበርናዮን ንሕና፣ ጎረቤትና እዮም። ካልኦት እውን ኣለዉ ኣይገበርናዮን። በዓል ሱዳን እውን ከምኡ እኮ እዩ። ጎረቤት ስለ ዝኾነ ኣይኮነን ናብ ህዝቢ ትግራይ ንገብሮ ዘለና። እዚ ንድሕሪት ከይንምለስ ኦረዲ ተገሊፁ እዩ። ሓደ ህዝቢ ስለ ዝኾነ ሓደ እዩ። ዋላ ሓደ ህዝቢ ኢና ክትብል ከለካ ሓደ ሓደ ግዜ ይስሕፍረኒ ኢና። ሓደ ኢልካ ትማጎተሉስ ንመን ኢኻ? ሓውኻ ወደ ዲኻ ወደ ኣቦኻ ናብ ናይ ሓደ ሰብ ተሊሲ ሓወይ እዩ ኢልካ ክትማጎት ከለካ ፅሉል እዩ ይብለካ ሰብ። ምስ ህዝቢ ትግራይ ሓደ ኢና ትብል ተኾንካ ተለኻስ ከምዚ ናይ ፅሉል ዘረባ ዓይነት ገፁ እውን ይኸይድ ማለት እዩ። እንታይ ማለት እዩ? እዚ እንታይ እሞ እዚ ብፀሓይ ቀትሪ ሓደ ፈርዓ ንበርታ ኢኹም ትኾኑ። እዚ ሕጂ ጉዳይና ኢና ንገብር ዘለና። ንዓና ዝመስል እቲ እንኮ ንዓና ዝመስል ብሄር ከጥፍእዎ ፈቲኖም። ብስነ ልቦና ክሰብርዎ። እተን ኣብኡ ዘለዋ ዝጋሰስወን ዘለዋ ኣዋልድ እኮ በቃ በታ ነብስና ንኺዳ በታ ዓድና ዘለዋ ኣዋልድ ንሰን ማለት እዩ። እተን ቁንናት ኣሕዋትና እየን። ነዘን ቁንናት ኣሕዋትና እየን ንሓንቲ ካልእ ወይ ንሓንቲ ተዓፈነት ንሓንቲ ከም ሕምብርታ ዝኸፈተት ንኻልኦት ዓላማት ኣይኮነን። ነታ ሓውትኻ እዮም፣ ነታ ንዓኻ ትመስል። እዚ ኩሉ ውርደት ዝመፃ ዘሎ ነታ ኣዴኻ እዮም፣ ነታ ቁንንቲ ኣዴኻ። እዚ ኩሉ ድፍረትን ጓህን ማለት ነቲ እንኮ መዘናኻ መንእሰይ ናትካ ማንታ ፍላይካ እዩ። እዚ ኩሉ መርሸንትን ክጠፍእ ዝድለየሉ ዘሎ ብሰንኪ ምንታይ? ብሰንኪ መንነቱ። ትግርኛ ተዛሪብካ ተባሂሉስ እዚ ኩሉ ምዕራብ ትግራይ ትግርኛ ትዛረብ እናተባሃለ ተቐቲሉ። እንታይ መለሳ ኣለዎ? እንታይ መለሳ ኣለዎ? እዚ እኮ እዩ መንነት ዘብለካ። ትግርኛ ተዛሪብካ ኢልካ ትቐትሎ? ኣነስ ትግርኛ ይዛረብ ዘለኹ ፅባሕ ንግሆ ንዓይ ቀትለኒ ይመፅእ ኣሎ ማለት እዩ። ዋላ ናባይ ኣይምፃእ እውን ኣብቲ ሓወይ ስለ ዝወረደ ጥራይ ክንቀሳቐስ ግባኣኒ። ባይዘወይ ሕጂ ክብለካ ደልየ እቲ ንገብሮ ዘለና ዘኹርዕ ኮይኑ ግቡእ ኢና ንገብር ዘለና። ሕጂ ሓትና ኣትናፍቕ ገለ ዝበሃል ስኢልካ በሽቀጥቀጥ ፖለቲካ ኤርትራ እዚ በሽቃጥ እዩ፣ በሽቃጥ ከምቲ ዓንተቦ ዝበልኩኻ። ንሕና ከም ኣኮለግዛይ ኩሉ ግዜ ትርጉም ዘለዎ ፍረ ክፈሪ ዝኽእልን ሰረት ዘለዎ ሓሳብን ክንሕዝ ኣለና። እኹላት ማቹር ዝኾንና ህዝቢ ኢና። ከምዚ ስኢልካ ትርጉም ዘይብሉ ንፋስ ዘምፅኦ ዘረባታት ፋይዳ የብሉን። ከምኡ እዩ ፖለቲካ ኤርትራ። ትሽዓተ ብሄራት ይብለካ፣ ነቲ መንነት እውን ኲናት እዩ ዝገብሮ። ትሽዓተ ኩሊት ትሽዓተ ክስታይ ጥራይ ዘይኮነ ዋላ እቲ መንነት እንታይ ተልካ ንሓደ ኣብ ኤርትራ ብሬን ዎሽ ዝኾነ በቲ ፖሊሲ ተሓቲትካዮ መንነት ማለት በቃ ናደው እዩ፣ ውቃው እዩ፣ ፈንቅል እዩ ገለ ይብለካ። እዛ ናቱ ታሪክ እዩ ዘምፃልካ። ናይ ኲናት ውዕሎ እዩ ዝነግረካ። ሕጂ እዞም ከምዚኦም ከታልሉና የብሎምን። ዛንታ ከምኡ ምድንጋፅ፣ ዓርከይ ዓርክኻ፣ እዚኦም ምስ ሓደ መንነት ወይ ከዓ ምስ ሓደ ፖለቲካዊ መትከል ኣይተኣሳሰሩን እዮም። መዓልታዊ ንጥፈታት እዮም ዓይነት እዮም። ዓርኪ ክህልወካ ክእል እዩ፣ ዋላ ሱዳናዊ ክኸውን ይኽእል፣ ናራ ክኸውን ይኽእል፣ ኩናማ ክኸውን ይኽእል። እዚ ምስ መንነት ወይ ምስ መትከል ዝተኣሳሰረ ኣይኮነን። ኣብ ኲናት ክትውዕል ትኽእል ኢኻ፣ ትጎይ፣ ትቐትል፣ ብፃይካ ብሕማቕ ክቕተል ክትሪኦ ትኽእል ኢኻ፣ የደንግፅ እዩ እዚ። ግን ምስ መንነት ወይ ምስ መትከል ዝተኣሳሰረ ኣይኮነን። ክስቶ ብፃየይ ክውጋእ ከሎ ብጣዕሚ ሕማቕ ኣሰዋውዓ ተሰዊኡ። ድሕሪ ሕጂ በቃ ኣነ ኣይጠልምኒ። ከምዚታት እቲ ናሬቲቭ ኣብቲ ሃገር ዘሎ ክትሕዞን ክትጭብጦን ዘይርዳእካ ሃተፍተፍ ዓይነት ሃለውለው ማለት እዩ። ሕጂ እንታይ ክብል ደልየ ዘለኹ ኣነ፣ ካብቲ ናይቲ ጋዜጣ ናይቲ ሃገር ናይታ ኤርቲቪ በሎ ናይ ኩሎም በቃ ሕንትኽታኽ ሃተፍተፍ ወፂና ዝደልዮ ዘለኹ ከም ውልቀይ ኣብቲ ኮለግዛይ ክህሉ ዝደልዮ ርጡብ ፖለቲካ ክህልወና፣ ርጡብ ቆጠባ ከመይ ገይሩ ህነፅ? ቆጠባ ሕጂ ተሪእና ሲ ብኸመይ እዩ፣ እንታይ እዩ ዘቃልሰካ? ረብሓ ኢና ዘለና ከመይ እዩ? ኣብ ኮለግዛይ ሲ ማእከል ቆጠባ እዩ። ማእከል ስልጣኔ ጥራይ ኣይኮነ። ስልጣኔ እውን ምስ ቆጠባ እንዲ ዝተኣሳሰር ማእከል እዩ። ዋላ ኣብቲ ቆጠባ ትግራይ ሙሉእ ኣብ ኮለግዛይ ርግፂ ንባሕሪ ጸሊም ጽርግያ ንትግራይ ሙሉእ ዝቕልብ በኮለግዛይ፣ ጸሊም ጽርግያ ንሰራየ ንባርካ ዝቕልብ ኣብ ኮለግዛይ ንሓማሴን ማለት እዩ። ዋላ እቲ ሰሜናዊ ባሕሪ ምድረ ናግራን ሳሕል ንብሎ ጥዑይ ወደብ እንተዘይተሰሪሕዎ ኣብቲ ከባቢ እዩ ናብ ምድረ ቡር ናባና እዩ ክመፅእ ክግልገል ማለት እዩ። ኣብ ኮለግዛይ ብስራሕ ዒቕ ይብሉ ናይ በፃሕቲ ናይ ቱሪስት ማለት እዩ። ኣሎ ዝበሃል ናይ ቱሪስት ዝብፃሕ መሬት ተልዩ ኣብ ኮለግዛይ ብሓደ ግዜ ህዝብኻ ብድድ ተብሎ ናይ ስራሕ ናይ ፃዕቂ ቦታ ክኸውን ማለት እዩ። እዚ ሕጂ እንታይ እዩ? ቆጠባዊ ረብሓ እዩ። ቆጠባዊ ረብሓ እንታይ ክኸውን እንተኮይኑ ሰላም ትደሊ ምስ መን? ምስቲ ምሳኻ ዘሎ ህዝቢ ሰላም ዝደሊ እንተኮይኑ ትልምኖ ኣለኻ፣ ነዊሕ ጌርካ ኢኻ። ንሱ እዩ ተሪፉ እምበር ንስኻ ኣብዚ ኣይተረፍካን። እዚ ብኮርዕ ገዛ የብልካ ኣብታ ሃገር። ምስ ትግራይ ከዓኒ በዚ መንፅር እዚ ክትሪኦ ከለኻ ሰላም የድልየካ። እዚኦም ይጥፍኡ፣ እዚኦም ከምዚ፣ እዚኦም ገለ እንዳልካ ዘይኮነ ከም ሕውነት ብሄራዊ ዋንነት ኣለካ፣ ዓዲ ኣቦኻ ዝውንኖ ኣለካ። ኣብቲ ብሄራዊ ዋንነት ብሄራዊ ዋንነት ውዕላት ትገብር። እታ ዓዲ ኣቦኻ ግን ፋይናሊ ዓዲ ኣቦኻ ስለ ዝኾነት ከዓ ረብሓታትካ ከዓ ትጥቀመሉ። ሕጂ ርጡብ ፖለቲካ ሰላም እንተኢልና ከዓ እንታይ ኢና ንደሊ ዘለና ካብ ሰላም? ኩናት ተገይሩ ኣብ መወዳእታ ጦሮና ተሸይጡ እዚ ድሓሽ ንማይ ህዝቢ ተሓቲቱ ወይ ዘና ዓድታት ንብለን ዘለና እተን ዓድታትና እየን ዝነዳ ዘለዋ፣ ሓትነታትና እየን ዝበኸያ ዘለዋ ንኸውን ዘለና ማለት እዩ። መንነት ተተባሂሉ ኣበሎ ባይቶና የኽብር ድዩ? ባይቶና ባህልና የኽብር ድዩ? ሓድሽ መንነት፣ ሃገራዊ መንነት፣ ኤርትራዊ መንነት ይበሃል ኣሎ። ልዕለና ከም ዝፈልጥዋ ኤርትራ ባይቶ ኮለግዛይ የኽብር ድዩ መንነት እዚ ዝብልዎ ዘለዉ? ባህልና የኽብር ድዩ? ዓድታትና የኽብር ድዩ ዝብልዎ ዘለዉ መንነት? ዘኽብሮ ተኮይኑ የርእና። ኣበይ ኣሎ? ንዓና ቀቲሉ ስሕጀ ክስራሕ ናይ ሰብ ቅልውላው እዩ ማለት እዩ። ናይቶም መንነት ዘይነበሮም ቅልውላው ዝህውፆም ሰባት ናቶም እዩ። ንሕና ናቶም ግዳይ ክንኮን ኣይንደልን ኢና። ስለዚ ከምዚኦም ዝኣመሰሉ መሰረታውያን ረታዕቲ ሓሳባት ይህልዎ ኣብ ኮለግዛይ። ብሓፈሻ እቲ ኣብዚኦም ረጊፁ ሽዑ ክርኢ ከሎ ኣይደናገርን እዩ፣ ፖለቲካ ኣይደናገርን እዩ፣ መገዲ ኣይደናገርን እዩ ክብል ይደሊ እሞ እዚ ናይ ወረዳታት ዝግበር ዘሎ ብዝያዳ ወዲ ጓንጉል መዓስን ብኸመይን ብርጡብ መገዲ በቲ ናይ ባይቶ ገይሩ ኣፍ ዓደቡ ይመሓላለፍ ክገልፀልና እዩ። ክገብርዎ ከለዉ ግን ፅቡቅ ይግበርዎ። ወረዳ ክስታይ ዋላ ውልቀ ሰብ ተገበሮ እውን ረብሓን ስያመን ነኮለግዛይ እዩ። ፋይናለ ኩልና ክንሓስበሉ ዘለና ግን ናይ ወረዳ ፖለቲካ ዝበሃል እውን የለን። ፀላእ ልዕሊ ኩሉ ክንፈልጦ ዘለና ብወረዳ ሃርመና እዩ። ኣጥዕየ ዝፈልጦ ኣነ እዚ ማለት እዩ። ፀላኢና ኣብ ኮለግዛይ ከፍርሳ ደሊ ኩሉ ሰብ እንታይ እዩ ብወረዳ ክትሓስብ ከም ዘለዋ፣ ክትግማዕ ከም ዘለዋ፣ እቲ ፖለቲካዊ ሓይልናታ ፈርከሽከሽ ክብል ከም ዘለዎ እዩ። እዚኣ እዩ ዝሓልም። እቲ ካልእ ባሕሪ ውረድ ገለገለ ዝበሃል ዝነበረ ተፈቲኑ ዝፈሸለ መመላእቱ እዩ። ቀዳመይቲ ብወረዳ እያ። ዋላ እቲ ብትግርኛ ዝበሃል ኣሎ። ብትግርኛ ክትሓስብ እውን ናብ ወረዳ ተመለስ እያ። እዚ ባዕለይ ዝነበርኩሉ ኣተሓሳስባ እውን ስለ ዝኾነ ማለት እዩ። ትግርኛ ዝበሃል ፖለቲካ የለን። ዝኾነ ሰብ ክፈልጦ ብትግርኛ ገለ ዝብል ኣለዎ፣ ከምዚ ክልብም ዝፍትን ሰብ ክመፅፅ ማለት እዩ። ትግርኛ ዝበሃል ፖለቲካ የለን። ቀዳማይ ነገር ትግርኛ ቋንቋ እዩ። ትግርኛ ብሄረ እዩ ትብል ተሊኻ፣ ህዝቢ ትግራይ ከ እንታይ ቋንቋ ንኻ ክሓተካ እዩ ትምልስ። ህዝቢ ትግራይ ከዓ ትግርኛ ቋንቋ ትብለኒ ኢኻ። እሞ በቲ ቋንቋ ትፅዋዕ ኣለኻ ክብለካ ኢኻ ትመልስ። መህደሚ ትረክብ ኢኻ። ካብታ ትግራውነት ንክትሃድም እንዲኻ ትፍትን፣ ሃዲምካ ኢኻ ክትኣቱ። መህደሚ የለን። ትግርኛ ቋንቋ እዩ። ደሓን ዋላ መስመይ ብሄርካ ከዓ ጌርካ ውሰዶ። ብትግርኛ ዝበሃል ፖለቲካ ግን ነይሩ እንተሰሚዕና ኣይፈልጥን። ኣብ ኤርትራ ከምኡ ዝበሃል የለን። መረብ ምላሽ ዝበሃል ፖለቲካ ኣሎ፣ ምድረ ቡር ዝበሃል ኣሎ፣ ምድረ ናግራ ዝበሃል ኣሎ። መረብ ምላሽ ናይ ገዛእ ርእሶም ዛንታ ጥራሕ እዩ ዘለዎ። ምሳና ዘራኽብ እዩ። መረብ ምላሽ ሰራየ ሓማሴን ንሰንሒት ገፁ ኮይኑ ናይ ገዛእ ርእሱ ታሪክ ኣለዎ። ብራእሲ ወለንኪኤል ዝመሓደር ነበረ ክልል። ቅድሚኡ ከዓ ካልእ ታሪክ ነይሩ። ምድረ ቡር ከዓ እዚ ንገልፆ ዘለና ንደንከል ንሰምሃር ንዓጋመ ነኮለግዛይ ዝሓፀ እዩ። ትግርኛ ዝበሃል ፖለቲካ ተራእዩ እውን ኣይፈልጥን እዩ። ወይ ትግርኛ ዝበሃል ሕጊ እውን የለን። ትግርኛ ዝበሃል ናይ ትግርኛ ሕጊ ዝበሃል እውን የለን። እቲ እንኮ ሕጊ ንብሎ ናይ ኣኮለግዛይ ናይ ሰራየ፣ ናይ ወረዳታት ሓማሴን እንዳበልካ ዝዝረብ እዩ። እንዳበልካ እውን ዝተሃንደሰ እዩ። ናይ ትግርኛ ሕጊ ዝበሃል እውን የለን። ሕጂ ብትግርኛ በየናይ ታሪኽ ክጥቀም፣ በየናይ ሕጊ ክጥቀም? ከም ሓደ ብሄር ምዃንካ መጠን ብሄራዊ ድሕነት የድልየካ። ብሄራዊ ድሕነት ካብ ምንታይ ዝመፅእ? ባህልኻ ብምዕቃብ፣ ታሪኽካ ብምዕቃብ፣ ዓድታትካ ብምዕቃብ እዩ ዝመፅእ። እዚ ኣበይ ይዕቀብ? ኣብ ባይቶ ኣውራጃታትካ ይዕቀብ። እተን ባይቶታት እዚ ይስራሕ። ድምር ናይ እዚአን ተኣኪቡ እቲ ትግርኛ ትብሎ ዘለኻ ብሄር ሓያል ብሄር ይኸውን። ብትግርኛ እንተኣከብ ተልካ ግን በየናይ ሱር ኢኻ መፂኻ? ዘይነበረክ እንታይ ኢኻ ክትገብር? እታ ኣብ ኤርትራ ነይራ ትበሃል ፖለቲካ ተላ ባይሮ ኣራቢጣ ራእሲ ተሰማ እያ። ኪነው ተኸድና ናብ መረብ ምላሽ ናብ ምድረ ጉር ኢና ንኸይድ። ዝተፈላለየ ታሪክ እዩ። ነናቱ ታሪክ ዘለዎ። ሓደ ነርና ተንኸውን ትግርኛ ዝበሃል ታሪክ፣ ዝበሃል ናይ ብሓባር ታሪክ ነይሩ ተዝኸውን ኣብ በለሳ ኣቦታትና ንበይኖም እዮም ተሰውኡ ኣንጻር ውበ ማለት እዩ። ሕጂ ከምኡ ታስኢልካ መፀፀፅ ንክትልብም ዘይኮነ ብሄራዊ ድሕነት የድልየካ እዩ። ከም ብሄር መጠን ብሄርካ ዝድልድል ከዓ እተን ባይቶታት ምስ ዝድልድላ እዩ። ባይቶታት ክድልድል እንተኮይኑ እቲ ዓደቦ ዝበሃል ዘሎ ክምለስ ክኽእል ኣለዎ። እቲ መፃፃእቲ እቲ መገዲ ስዱስ እዩ። ልክዕ ከምታ ኤርትራ በል ካልእ ከይትብል ዝብሉኻ ንኸምኡ ሽፋን እያ ተገልግል እታ ትግርኛ ትገረፈላ። እታ ትግርኛ ትግርኛ ጥራሕ በል ትበሃል እቶም ሰብ ቅልውላው እዮም ዘምፅዋ። ሞስትሊ ታርጌቶም ከዓ ኣኮለ ግዛይ፣ ኣኮለ ግዛይ በኮለ ግዛይ ክትስእ የብሉን ክውደብ የብሉን። እዚ እቲ ቃልሲ ኣብቲ ውሽጢ ዘሎ ቃልሲ ማለት። ስለዚ ወይ ኤርትራ ኢልካ ክትዕፍኖ ኣለካ ወይ ትግርኛ ኢልካ ክትዕፍኖ ትክእል ኣለካ። ኤርትራ ኣይንፀልኣን ሃገር ክትኮን ባዕልና ኢና ንፅንያ፣ ግን ባይቶናን ባህልናን ትፍለጦ። ፅቡቅ። ትግርኛ ኣይንፀልኦን ቋንቋና እንዲ ብመሰረቱ ትግርኛ ዝበሃል ፊደል ኮብረ ጎሳ ሳርዳ እዩ መሰረቱ እውን ተለጢፉ ዘሎ። ስልጣኔ ናይ ኩሉ ባህልና ገለና ሰብ ኣብቲ ኮለ ግዛይና እዩ ዘሎ። እቲ ትግርኛ ትግርኛ ንኸውን ግን ብየን ጌርካ እዩ? እወ፣ ብባይቶ ሕራይ ኮለ ግዛይ፣ ብባይቶ ሰራየ ጌርካ እዩ ዝመፅእ። ሕጂ እንታይ ክብለካ ደልየ፣ ካብ ከምዚ ምትላላት ወፂና ጥዑይ ናይ ብሓቂ ንፁር ፖለቲካ ክህልወና ከይድና ከይድና ካብቲ ባይቶ ኮለ ግዛይ ዝፅዋዓና ዘሎ ውዳቤና ኣበርክቶና ኣብኡ እንዳገበረት ዓደቦና፣ ተሳትፎኡ ከሕይል። ይቕሬታ ኣዝየ ንውሒ። ጽቡቕ፣ ጽቡቕ ይብርሃ። ሓፈሻዊ ምስቲ ግዜና፣ ካልእ እውን ክድህሰስ ዝግብኦ ዛዕባታት ስለ ዘሎ እዩ እምበር ስፍሕ ዝበለ እዩ ተርእስቲ። ኩሉ ግዜ እንዳተሓደሰ ዝኸይድ እዩ። ናይ ብሓቂ ብፍላይ እቲ ታሪኽ ናይ ኣኮሎ ጉዛይ ውሽጡ ጥልቕ ኢልካ እንዳለዓልካ ከብል ከሎ እንዳተሓደሰ ዝኸይድ ዋላ ሓንቲ ክሳብ ሕጂ እውን ዘይተተንከፈ እዩ ዘሎ ኣብቲ ውሽጡ። ጽቡቕ ኢኻ ነጥብታት ኢኻ ተልዕል ጸኒሕካ። ሓፈሻዊ ምስቲ ግዜ ተኣሽሙ ምባል ጥራይ። ወዲ ጓንጉል ሓወይ፣ ክመልሰካ ናባኻ። እቲ ናይ ወረዳታት ናይ ዓዲ ብውልቂ ዝግበር ኩሉ ወዲ ኣኮሎ ጉዛይ ንፍትሒ ዝገብሮ፣ ብኣወንታ ኢና ንሪኦ። ብመንጽር ናይቲ ፖለቲካ ኤርትራ ግን፣ ኤርትራውያን ኣሕዋትና ንባዕሎም ክጥቀምሉ በቃ ከምዚ ብስም ኤርትራ ጥራይ ክግለጽ ይደልይዎ ማለት እዩ። ዋላ ኣሕዋትና ኣለዉ ኣብቲ ናይ ፖለቲካ ኤርትራ ዝነጥፉ፣ ብስም ኤርትራ ጥራይ ክግለጽ ይደልይዎ። ስለዚ እዚ ከመይ ገይሩ ክኸውን ይኽእል ዶ? ብሓፈሻ ኸ በርከት ኣኮሎ ጉዛይ ፖለቲካዊ ረብሓ ኣኮሎ ጉዛይ ክወሓሰሉ ዝኽእል መንገዲ፣ ክናደ እንተኾይኑ እዚ ክጥርነፍ ኣለዎ እሞ፣ ብኣወንታ እንዳረኣናዮ ኩሉ ወዲ ኣኮሎ ጉዛይ ዝገብሮ ፍትሓዊ ኣበርክቶ ከመይ ገይሩ ኸ፣ ብመንጽር ረብሓ ኣኮሎ ጉዛይ ክልካዕ ኣለዎ ወይ ከመይ ገይሩ ክጥመር ኣለዎ? ከምቲ ብርሃ ዝበሎ ብዝያዳ ኣብቲ ዓለም ለኻዊ ጥምረት ባይቶ ዘሎ ከይዲ እውን ምስኡ ዛምድ ኣቢልካ፣ ኣስፍሕ ኣቢልካ ሃበና ርእይቶኻ። ሚት ጌርካ ኣለኻ መስለኒ። እወ፣ ሓቅኻ። ሕራይ ጸጋዑ። ንሱ እዩ እቲ ኣበርክቶ፣ እቲ ሕልናዊ ኣበርክቶ ናይ ደቂ ኣኮሎ ጉዛይ፣ እቲ ካብ ቀደም ዝጸንሕ፣ እቲ ባህሊ፣ እቲ ባህሊ፣ እቲ ባህሊ፣ እቲ ባህሊ ወለድና ዘጽንሐልና እዩ። እቲ ንፍትሒ ምንዳይ፣ እቲ ንጽጉም ምሕጋዝ፣ እቲ ምእንቲ ውጹዕ ደው ምባል፣ ባህልና ዝጸንሐ እዩ። ብታሪኹም ተገዲፍካ ሰብ ምናልባት ዝኾነ ሕብረተሰብ ነናቱ ታሪክ ክህልዎ ይኽእል ይኸውን። ንሕና ክንገልጽ እዩ ብቕዓት ዘለና ወይ ንሕና ክንገልጽ እዩ ግዴታ እውን ዘለና። ስለዚ ኣኮሎ ጉዛይ ከነኮሎ ጉዛይ ከነቕምጦ ከለና እዚ ኣብ ህዝቢ ትግራይ ዝወረደ ወጽዓ ካብ ዝጅመረ ኣትሒዙ ካብ እምባ ካብ ዝተክል ስርዓት ህግደፍ ኣትሒዙ ዓገብ እየ። ስለዚ ኣብርሃም፣ ሚት ጌርካ ኣለኻ? ብቓሉ ብሓሳቡ ዓገብ ክብል ብምጽናሕ፣ ሕጂ ከዓ ናብቲ ህዝቢ ትግራይ፣ ተጓሳቒሉ ላዕሊ ታሕቲ ምስ ኮነ በዚ ኲናት ከዓ እቲ ገንዘባዊ ሓገዝ ተገብር ኣዋፂኡ ካርታ ዘይብሉ ካብ ደቁ ረኺቡ ይኮነ። እዚ ህዝቢ ኣከለ ጉዛይ ኣብ ስደት ዘሎ ስለ ዝረኸበ ይኮነ፣ ክመቅል ስለ ዝደለየ ይኮነ። መቃልሕ ትገብረላ ኣላ። ጸጋ ሓወይ ሚት ግበራ እስኪ። ኦኬ። ሕጂ ክመቅል ስለ ዝደለየ ደኣ እምበር ረኺቡ ማለት እዩ። ረኺቡ ማለት እዩ። ርሂፁ ንህዝቢ ትግራይ ክሕግዝ ከሎ ቆልዓ ሰበይቲ ብጥሜት ንብረቶም ተቓፂሉ፣ ተዘሪፎም፣ ተሰሪቖም፣ እቶም ወረርቲ ስርዓታት እውን ነቲ ፖለቲካዊ ትሕዝቶ ኣይኮኑን ሒዞም ኣትዮም ናብ ስርዓት፣ ፅልኣት ሒዞም ስለ ዝኣተዉ ናብ እቲ መሬት ትግራይ ናይ ብሓቂ ዘሕዝን ፍፃመ ምስ ህዝቢ ኣከለ ጉዛይ እቲ ናይ ገንዘብ ሓገዝ ናይ ኣካል ሓገዝ ክገብር ጀሚሩ። ድሓር ክሕግዝ ከሎ ህዝቢ ኣከለ ጉዛይ ኣብኡ ሓትንኡ ቤተሰቡ ደቁ እኮ ዘይብሉ እየ ክልካዕ ከሎ ዘይብሉ። ስለዚ እዚ ሓገዝ ክረአ ከሎ ብደረጃ ኣከለ ጉዛይ ናይ ብሓቂ ዓቕሙ ዘፍቅዶ ህዝቢ ኣከለ ጉዛይ ገይሩ እዩ። እቲ ናይ ሕብረተሰብ ብደረጃ ሕብረተሰብ ዝሓገዞ ህዝቢ ኣከለ ጉዛይ ምናልባት ወረዳታት መልክዕ፣ ኩለን ወረዳታት መልክዕ ሓገዘን ሂበን እየን፣ ይህባ እውን ኣለዋ። ገንዘብ እውን ይዋፅእ ኣሎ። ብሕጂ ጎፋንድሚ እውን ተኸፊቱ ኣሎ። ዘሎ ኩነታት ናይ ኔትወርክ እውን ምርዳእ ስኢኖም እምበር ገለ ወረዳታት ገንዘብ ሒዞሞ ኮፍ ኢሎም ኣለዉ። ክሕግዙ ደልዮም፣ ምስቲ ኔትወርክ ናይ ተጋሩ መን ንመን ክህቦ ከዓ ላይናት ከዓ ዘይፈልጡ ወረዳታት እውን ኣለዉ፣ ዝሓቱ ኣለዉ። ስለዚ እቲ ሓገዛት በቲ ኣቃውማ ህዝቢ ኣከለ ጉዛይ ብወረድኡ፣ ብዓዱ፣ ብሕልናዊ ምትእስሳር ተኣኻኺብሉ ዝፀንሐ ብኡ መጠን እዩ እቲ ከወፊ ወይ ከበርክት ክሕግዝ ዝኽእል ማለት እዩ። ስለዚ እዚ ግን ጥቕልል ክሪኦ ከለና ናይ ኣከለ ጉዛይ ረብሓ እዩ። ናይ ደቂ ኣከለ ጉዛይ ረብሓ እዩ። ኣከለ ጉዛያዊ ስነ ሓሳብ ዘለዎ ሕብረተሰብ ስለ ዝኾነ፣ ስለዚ ብደረጃ ኣከለ ጉዛይ ክረአ ከሎ፣ ስለዚ ኣብ መርዓ እኳ መርዓ ክትፅሕፍ ከለኻ ስምካ ኢኻ ትፅሕፍ፣ ስምካ ኢኻ ትፅሕፍ። ስለዚ ኣብቲ ዝግበር ምውፃእ ናይ ገንዘብ ናይ ወረዳታት ኣከለ ጉዛይ፣ ዓድታት ኣከለ ጉዛይ ብውልቀ ዝሕግዙ፣ ብወረዳታት ዝሕግዙ፣ ብዓዲ ዝሕግዙ ኣለዉ፣ ዝተፈላለዩ ዝሕግዙ ኣለዉ። በቲ ንሶም ዝሕግዝዎ ክፅዋዕ ይኽእል እዩ፣ ፀገም የብሉን። ኣብቲ ክሊ ደረጃ ኣውራጃ ኣከለ ጉዛይ ስለ ዘለዉ ግን ክንሪኦ ከለና ኣውንታዊ ኢልና ኢና ንጥምቶ። ኣውንታዊ እዩ ከዓ ናይ ብሓቂ ኣውንታዊ እቲ ዝገብሮ ዘሎ ህዝቢ ኣከለ ጉዛይ እቲ ሓገዛት ኣውንታዊ። ስለዚ ብደረጃ ህዝባዊ ባይቶ ኣውራጃ ኣከለ ጉዛይ ክረአ ከሎ ምናልባት ሰራርሕኡ ኣወዳድብኡ ዝብል ኣብዚ ሚድያ ከምዚ ኢልና ኣይኮናን ዝንዝን ንብሎ ኣይኮነን። ነፍሲ ወከፍ ግን ኣብቲ ተጠርኒፍሉ ዘሎ ወረድኡ ይኹን ኣብ ዓዲ ተጠርኒፍሉ ዘሎ እቲ ናይ ህዝባዊ ባይቶ ስራሕን ናቱ ስለ ዝኾነ ናይቲ ህዝቢ ኣከለ ጉዛይ ስለ ዝኾነ እቲ ቀንዲ ዕላምኡን ምስጢሩን ከዓ ዋላ ሓንቲ ምስጢር የብሉን ህዝቢ ኣከለ ጉዛይ። ከምኡ ክንብል ከለና ምስጢር ንዝኾነ ይኹን ምስጢር ዝበሃል የብሉን። ምክንያቱ ጀስት እንታይ ኢና ንብል ዘለና ማሕበራዊ ክብርታት ህዝቢ ኣከለ ጉዛይ ናብ ንቡር ክምለስ ኣለዎ። ሕቶ ሓፃር ነዚኣ ዘዕንቅፈና ከዓ ዋጋ ክንከፍል እያ ሕቶና። ዋላ ሓንቲ የብሉን። 1996 ማሕበራዊ ክብርታት ብሓይሉ ብጠመንጃ ኣቦታትና ኣሲሩ ቀቲሉ ረጊፁ ክሳዶም ረጊፁ ማይ ቤትና ዘፍረሰ ስርዓት ስለ ዝኾነ ስርዓት ህግደፍ ነዚኣ ናብ ቦታኣ ንምምላስ ምጥርናፋት ንገብር ኣለና። ነዚኣ ዝቃወመና ሓይሊ ንህላዌና ዘይደሊ ሓይሊ ኢልና ስለ ንኣምን ንህላዌና ዘይደሊ ሓይሊ ካሊእ ምስጢር እዩ። ካልእ እዚ ናይ ትግራይ ንገብሮ ዘለና ሓገዝ ህዝቢ ትግራይ ንዝገብሮ ሓገዝ ሓውና ቤተሰብና ናትና ፍንጫሕ ንኾን ዘለና ህዝብና ኣብኡ ስለ ዘሎ ክጠሚ ክፀንት ክደኪ ክመውት ኣይንደልን። ናይ ፅባሕ እውን ተሓተቲ እዩ። ስለዚ እዚ ሕጂ ህዝቢ ኣከለ ጉዛይ ዝገብሮ ዘሎ ብመልክዕ ወረዳታት ይኹን ብመልክዕ ዓድታት ናይ ብሓቂ መዓት ክግለፀሎም ዘይደለዩ ደቂ ኣከለ ጉዛይ ዘኽታማት ቆልዑ ኣብ ትግራይ ይኣልዩ ኣለዉ። ሒዞም ነናቶም ወርሓዊ ኣብ መቐለ፣ ኣብ ዓዲግራት፣ ኣብ ኣክሱም፣ ኣብ ሽረ ብሕልና ብናቶም ሰብ ዘይፈልጦም ደቂ ኣከለ ጉዛይ ማእለያ ዘይብሎም ሰለስተ ኣርባዕተ ክልተ ስድራ ሒዞም ናቶም ገዛ ተኻርዮም ሙሉእ ቀለቦም እንዳሰደዱ፣ ሙሉእ ክዳውንቶም እንዳሰደዱ፣ ሓላፍነት ወሲዶም ዝገብሩ ደቂ ኣከለ ጉዛይ ማእለያ የብሎም። ግደፎ፣ እዚ ብወረዳ ነገር እሱ በዓል እዩ። ስለዚ እዚ ኩሉ ክረአ ከሎ ናይ ደቂ ኣከለ ጉዛይ ሓገዝ ናይ ፅባሕ ህላወን ውሕስነትን ኣከለ ጉዛይ ስለ ዝሓስብ እዩ ከምኡ ዝገብር ዘሎ። ካልኦት ከምኡ ገብሩን ኣይገብሩን ባዕሎም ክገልፁ ይኽእሉ። እዚ ህዝቢ ኣከለ ጉዛይ ዝገብሮ ዘሎ ደረጃ ኤርትራ ንስመዮ፣ ደረጃ ሓደ ባ ንስመዮ፣ ደረጃ ገለ ዝብል ዘሎ፣ ደረጃ ኤርትራ ንሰርሕ ዘሎ የለናን። እኮ ደረጃ ኤርትራ ንሰርሕ የለናን። ተባቲኽና ኢና። እቲ ኣጉሂሉ ዝነበረ ኣብ ሕሜታ በሲሉ ኣብ ኣእምሮ ደቂ ሰባት ክዒኑ ዝፀንሐ ስርዓት ህግደፍ ዘተኣታተዎ ቅርሕንትታት እኮ ኣብዚ ናይ ህዝቢ ትግራይ ፀገም ጎሊሑ ወፂኡ። ተጠላሊሙ እዩ ህዝቢ ኤርትራ። ከመይ ገይሩ ብኤርትራ ዝፅዋዕ እምበር ነይሩ እኮ ኣይኮነን። ህዝቢ ኣከለ ጉዛይ ዘወፈዮ ናይ ህዝቢ ሰራየ፣ ናይ ህዝቢ ሓማሴን፣ ናይ ህዝቢ ሰምሃር፣ ናይ ህዝቢ ደንከል ክኸውን ይኽእል ብሃገራዊ ደረጃ። ሕጂ ግን ብፖለቲካ ሓንሳብ ብሓንሳብ ዘለና፣ ዋላ ብድንጋፀ ኮይና ብሓንሳብ ዘለና፣ ብርህራሄ ሰብኣዊ ርህራሄ እውን ብሓንሳብ ዘለና፣ ብርህራሄ ሰብኣዊ ርህራሄ እውን ብሓንሳብ ዘለና። ንፅባሕ እውን ኣሰብካ ተኣማሚኑ ህዝቢ ኤርትራ ባይቶ ተኺሉ ክኸይድ እንተደኣ ኮይኑ፣ ነዊሕ 50 ዓመት ዝኸደ ናይ ስርዓት ህግደፍ ሜላታት በታቲኹ። ንኣከለ ጉዛይ ኣይኣምኑን ካልኦት፣ ኣከለ ጉዛይ ከዓ ንካልኦት ክኣምን ዘይክእለሉ ፖለቲካ ተሰሪሑ እዩ ዘሎ። ጥራሕ ሕጂ ኢልካ ከምዚ ናይ ዝብኢ ጎኒ ጎኒ ምኻድ ፖለቲካ እዩ ዘሎ እምበር፣ ዘተኣማምን ፖለቲካ ኣይሰርሐን ስርዓት ህግደፍ። ናይ ብሓቂ በዲልዎ እዩ ነቲ ህዝቢ። ስለዚ እቲ ህዝቢ ኣከለ ጉዛይ ዝገብሮ ዘሎ በርክቶ እንዳነኣድና፣ ብጥሙር ግን ነቲ ባይቶ፣ ኩሉ ተወላዲ ኣውራጃ ኣከለ ጉዛይ ዝውክሎ ባይቶ ኣብ ዝግበር ተሳትፎ፣ ዋላ ጉባኤ ኣብ ዝግበር ዕድመታት ክግበር እዩ። ዋላ ፈተውቲ ኣከለ ጉዛይ እውን ዕድመታት ክኸዶም ይኽእል እዩ። ኣብኡ ንዝኾነ ይኹን ደቂ ኣከለ ጉዛይ ክፉት እዩ። ክፉት እዩ። ንሓደ ንሓደ፣ ሓደ ጉጅለ ዝገብሮ፣ ሓደ ጉጅለ ዝገብሮ። ብነፃ ዝሳተፈሉ ፌስቲቫል፣ ብነፃ ዝሳተፈሉ፣ ርእይቶ ዝውስነሉ መፀዋዕታ ክገብር ይኸውን እዩ። ተመያየጡ ዝቀረባ እዋን። ንሱ ከዓ ፈተውቲ ኣከለ ጉዛይ፣ ደቂ ኣከለ ጉዛይ ተሳተፍዎ ክኸውን ተስፋ ኣለና። ስለዚ እዚ ክኸውን ከሎ ግን ዋላ ሓንቲ ምስጢር የብሉን ህዝቢ ኣከለ ጉዛይ። ንሕና ህዝባዊ ምሕደራና ናብታ ዝነበረታ መሊስና፣ ህዝባዊ ምሕደራና ናብታ ዝነበረታ ብምምላስ ምስ ካልኦት ህዛብ ንረዳዳእ ዝብል ፖለቲካ እዩ። ዋላ ሓንቲ፣ ዋላ ሓንቲ። እቶም ቋንቋ ተውፅኡ፣ እቶም ቋንቋ ተውፅኡ፣ ኣይ፣ ኣብ ትግራይ ክወልደሉ ከምዚ ባ፣ ከምዚ ባ እንዳተባሃለ ብስርዓት ህግደፍ ዝግበር ናይ ተነቅሎ ቋንቋታት ተውፅኡ፣ ምናልባት ፅባሕ ኣብ ኣፍኩም ዝተርፍ ክኸውን ይኽእል እዩ። ሓንቲ ሕቶ እያ። እታ ሕቶ ከዓ ንቡር ማሕበራዊ ክብርታት ናይ ኣከለ ጉዛይ ናይ ኣቦታቱ ናብታ ዝነበራ ክምለሳ። 96 ብሓይሊ ገይስዋ እዩ፣ ሕጂ እውን ናብኣ ክምለሳ። ናብ ንሳ እንተዘይተመሊሳ ንሰማምዓላ ሃገር ኣይትህሉን ዝብል እዩ። ስለዚ ኩልኹም ደቂ ኣከለ ጉዛይ ንተገብርዎ ሓገዛት ሪፖርት ደረጃ እቲ ባይቶ ደረጃ ኣከለ ጉዛይ እውን ክረአ ስለ ዝኽእል እና ብቀረባኹም እቶም ብውልቂ ትሕግዙ እውን ሪፖርት ተገበርኩም ይህን ይህን ተተባሃልኩም ትገብርዎ ሓገዛት ደረጃ ኣከለ ጉዛይ፣ ኣከለ ጉዛይ ከዓ ብደረጃ ኣውራጅኡ ገይሩ ጥርናፊኡ ኣቢሉ ትብርክቶ ናይ ደቂ ኣከለ ጉዛይ ክገልፅ መታን ንመልእኽቲ ኣብዚ ናይ ሚድያ መልእኽቲ ዘመሓላልፍ ዘለኹ ግዜኡ ይኸውን። ቦርቲ ላየን ዋላ ኣብቲ ንኡስ ወረዳኹም እንድሕር ደኣ ሓበሬታ ጌርኩም ክበፅሕ ይኽእል እዩ። ስለዚ እቲ ዘለና ናይ ኣሰራርሓ ኔትወርክ ክመፀኩም ይኽእል እዩ ማለት እዩ። ስለዚ ግን ብሓፈሽኡ ወረዳ ደቀምሓረ ዘወፈዮ፣ ወረዳ ሰንዓፈ ዘወፈዮ፣ ወረዳ ሰገነይቲ ዘወፈዮ፣ ወረዳ ኳዕቲት ዘወፈዮ ኩሉ ናይ ደቂ ኣከለ ጉዛይ በቲ 1000 ይኹን በቲ 2000 ይኹን ኩሉ ናይ ደቂ ኣከለ ጉዛይ ሕልና እዩ ዝኣስሮ እምበር ሓደን ክልተን ኣይኮነን። ሕልና ጃስት ንሕና እቲ ናይ ኣቦታትና ሰብኣዊ ርህራሄ ናይ ህዛብ ናይ ፍትሒ ጠመተ ኣለካ ዶ? መምዘኒኡ ከዓ ናይ ብሓቂ ተራእዩ። ካልኦት ህዛብ ከምኡ ዝገብሩ እንተልዮም ከምዚ ደቂ ኣከለ ጉዛይ ዝገብርዎ ዘለዉ እንዳገለፁ እንዳተንተኑ ናይ ፍትሒ ኣቤቱትኦም እንዳስምዑ ክወፁ ክእሉ እዮም ኣብ መድረኻት። ንሱ እዩ ማለት። ስለዚ እሱ እዩ እቲ ክንብሎ ዝኽእል ጸጊ ሓወይ። ብሓፈሻ እቲ ኣሰራርሓን ካልእ እንተልዩ ነቲ ውሽጣዊ ኣሰራርሓ ናይቲ ምጥርናፍ ናይ ደቂ ዓለም ለኻዊ ይምልከት ንዑ እዩ ማለት። ብሓፈሻዊ ግን ኣብኡ ኣሎ ክብል ይኽእል። ምናልባት ካልእ ሕቶ እንተልዩ ደጊምና ክነብሮ ንኽእል። ጽቡቕ፣ ጽቡቕ። ምናልባት ተስፋ ይገብር ኣብቲ ዝስዕብ እምበር ኣብዚ ትምልኦ የብልካን ይኸውን ይብርሃ፣ ኣስፍሕ ኣቢልካ ገሊጽካ ኢኻ ቀዲምካ። ሕጂ እቲ ቃልሲ ከምዚ እንሪኦ ዘለና ኣንፈቱ ከመይ ይመስል? ምኽንያቱ እንታይ ንምባል እየ፣ እቲ ወዲ ኣኮሎ ጉዛይ ጉዳይ ናይ ህዝቢ ትግራይ ጉዳዩ ደኣሉ እምበር ከም ተሓጋጋዚ ኣካል ወይ ከዓ ከም ጓና ርእዩ ኣይኮነን ዝቃለስ ዘሎ፣ ወይ ብሓገዝ መልክዕ እውን ኣይኮናን ንሪኦ፣ ወይ ሓጊዝና ኢልና እውን ንዛረበሉ ንፍከረሉ ነገር የለን። ግቡእና እዩ። ዓቕሙ ውሒድና እምበር፣ ከምቲ ቀዲምኩም ዝበልኩሞ ካብኡ ንላዕሊ ኢና እውን ክንገብር ዝግብአና። ኣካል ፖለቲካዊ ቃልሲ እዩ ከዓ ማለት እዩ። ሕጂ ነቲ ሓገዝ ሲ ኣካል ፖለቲካዊ ቃልስና ዲና ክንሪኦ ዘለና ዋላስ ብመልክዕ ሓገዝ ጥራይ ኢና ክንሪኦ ዘለና? ኣብዚ ኣካል ፖለቲካዊ ቃልሲ እንድሕር ደኣ ኮይኑ ግድን ክብርኽ ኣሎ። በቲ ናይ ኤርትራ ፖለቲካ፣ እቲ ኤርትራዊ ፖለቲካ ዝኾነ ይኹን ኤርትራዊ መለክዒ ዘለዎ ፖለቲካ የለን። ንሪኦ ኣለና፣ ብናተይ ርድኢት ከምኡ እየ ዝብል ማለት እዩ። ምስቲ ብትግራይ ዘሎ ሓይሊ ናይ ደቂ ኣከለ ጉዛይ ንባዕሉ እውን ዋላ ብኤርትራ ይበል ምስኡ ተዛሚድና ክንሰርሕ እንድሕር ደኣ ኮይንና፣ እዚ ዝግበር ዘሎ ኣበርክቶ እውን ናብ ሓደ ፖለቲካዊ ቅርጺ ወይ ቃልሲ ክነዕርጎ እንድሕር ደኣ ኮይንና፣ እንታይ ክንገብር ኣለና? እቲ ኩሉ ዝግበር ዘሎ ናይ ደቂ ኣከለ ጉዛይ ካብ ጭቆና ንኽንወጽእ ኢልና እንገብሮ ዘለና ኣካል ፖለቲካዊ ቃልስና ድዩ? ብኸመይ ትርእይዎ? ብናተይስ ብኸምኡ እየ ዝርእዮ ማለት እዩ፣ ከም ሓገዝ ጥራይ ኣይኮነን። ናባኻ ኣብርሃ። እወ፣ ጽቡቕ፣ የቐንየልና ወዲ ጓንጉል፣ ጽቡቕ ገሊጽካዮ። ኣብቲ ኣካል ፖለቲካዊ ቃልስና ድዩ ትብሎ ዘለኻ፣ ምለሰሉ እሞ ሚት ግበረለይ ከንቲባ። ጽቡቕ። እወ፣ እንታይ ደኣ ኸ? እሱ እኮ እዩ መሰረቱ። እቲ ፖለቲካ ዝበሃል ሲ ትንታነ እውን ክንደልየሉ የብልናን። ፖለቲካ ማለት ኦልሞስት ምሕደራ እኮ እዩ። ዋላ ሓንቲ እቲ ኣኮሎ ግዛይ ተልካ ሕጂ ፖለቲካ ሕጊ ኣለዎ፣ ባይቶ ኣለዎ፣ ህዝቢ ባዕሉ የድምፅ፣ ወግዒ ኣለዎ፣ ኩሉ ነገራት ኣለዎ። እዚ ፖለቲካ መለስ ኣለዎ። ሕጂ ምስ ትግራይ ነካይዶ ዘለና መጠናዊ ቃልሲ ከምቲ ወዲ ጓንጉል ዝበሎ ኣብ ባይታ እውን ህይወት ይኽፈል ኣሎ። ብግልፂ እቶም ዓደቦና ሮኢና ሮኢና ኢልካ ብዙሕ ንደገ ምውፃእ ዘይባህሎም ስለ ዝኾነ እምበር ውሕዳት እውን ኣይኮኑን እቶም ኣብኡ ዘለዉ፣ እቶም ደቂ ኣኮሎ ግዛይ ማለት እዩ። ሕጂ ንሱ ዝዓበየ እቲ ብደገ ዘለኻ ግዚኡ ገልኡ ገልኡ ወፍዩ ይኸይድ ኣሎ። እዚ ትግራይ ክትዕወት እሞ ኣምሓራውነትን ህግደፋውነትን ንኽሰዓሩ እዩ። ንጹር እቲ ፖለቲካ ማለት እዩ። ኣብቲ ክንኣቱ ከለና ሲ መንነታዊ እቲ ኲናት እኮ ኢልናዮ፣ እቲ ናይ ቀርኒ ኣፍሪቃ ሕጂ ዝመፀ ኣይኮነን፣ ነዊሕ እዩ ፀኒሑ። ብዙሕል ኲናት ይመፅእ፣ ናብ ረፅሚ ይኣቱ፣ ከም እንዳበለ ይመፅእ። ብፍላይ ኣምሓራውነት እሞ ካብ ምኒልክ ኣትሒዝካ ማለት ልዕሊ 100 ዓመት ኣቑፂሩ ዘሎ እዩ። ሕጂ ሕሉፍ ሓሊፉስ ንኤርትራ ጎቢጡ እውን እኮ ኢትዮጵያውያን ኢኹም ኢሉና ነይሩ እዩ። ንሱ እኮ እዩ ዝኸይድ ዘሎ መለስ እኮ። እቲ ብኤርትራ ነበረ ደርጊ እኮ እዩ። ኣቦታትና ትግርኛ ተዛሪብኩም ኢሉ ዝርሽን ነበረ ደርጊ። ብታንክ ዝረግፀና ነበረ። ከመይ ገይሩ እዩ ዝኾነ ሰብ ዝሕድሶ ሕጂ? ኢትዮጵያ ንዕኦም ምልከት ገለ መለታት ሎቕመፅመፅመፅመፅ። እዚ እቲ ንዓሽ ናይ ብሓቂ ቁጥዐ ዝፈጥረለይ። ሰብ ኣብ ፖለቲካ ኣብ ገለ ኣብ ገለ ጌጋታት ክፍፅም ንቡር እዩ። ሰብ ሎቕማፅ ክኸውን ከሎ እዩ ፀገም። ዘይንፈልጦ ፀላኢ ወይ ሓድሽ ነገር ዝመፀ ነገር የለን ክገርሞ። እቶም ካብ ፈለሞኦም ንሕና ኣንድነት ኢሎም ከበሮ ዝሃርሙ ነበሩ። ምልሻ ስርናይ ኮይኖም ስጋብ ናፅነት ዝተዋግኡና ኣህዛብ ኣብ ኤርትራ ዘለዉ ሕብረተሰባት ሕራይ ናይ ኣቦታቶም ፀኒሕዎም በሎ። እቲ ኣንፃር እዚ ኣምሓራውነት ዝነበረ ሰብ ክሰሲ እንታይ ኮይኑ እዩ ሕጂ ንኣምሓራይ ገጊዎ ክገግዮ ዝፍትን? ወይ እንታይ ዓይነት ክያዶ ይኽየድ ኣሎ ሲ እንታይ መብርሂ ይደሊ? ኣይደልን። ስለዚ እንታይ ዘለኹ እቲ ደርጊ ንፈልጦ ሃይለ ስላሴ ንሱ ዶ ዳግማይ ይመለስ ወይ ኣብ ዘለዎ ሰፈሩ ይሓዝ ወይ ከዓ እዚ ናይ ህግደፍ ከዓ ንሪኦ ዘለና ማለት እዩ። ከምዚኦም ዝኣመሰሉ ዝተቆማጥዑ ኣተሓሳስባታት እዮም። ሕጂ ፖለቲካዊ ቃልሲ እቲ ዘካይዶ ዘሎ ህዝቢ ኣኮለጉዛይ ንፁር እዩ። ኣበይ በፂሑ ኣሎ ተተባሂልና ከዓ ኣብ ድርኩኺት ዓወት በፂሑ ኣሎ። በቲ ትግራይ ትኸዶ ዘላ ወተሃደራዊ ዓወታት ብኡ ኢኻ ትግምግሞ። ኣብ መወዳእታ ጥራይ ንሕና ኩሉ ግዜ ሓደራ ንብሎ፣ እቲ ወተሃደራዊ ዓወት ብፖለቲካዊ ውሕልነት ክፍፀም ክኽእል ኣለዎ። ኩናት ኣብ መወዳእታ ተዓዊትካ ብፖለቲካዊ ዓወት ተዘይዛዚምካዮ ፋይዳ የብሉን። ከምዚ ናይ ኤርትራ ማለት እዩ። ደርጊ እኮ ተሳዒሩ እዩ ነይሩ። ብፖለቲካ ግን ኣይተዛዘመን። ሓድሽ መሃንድስና ዶ ሓድሽ መንነት ዶ ሽንጣር ምንጣር ዶ ናብ ኢትዮጵያ ክንምለስ ዶ ብዝብል ፖለቲካ እታ ሃገር ከምዛ ትሪኣ ዘለካ መይታ ማለት። ሕጂ ክብለካ ደልየ ትግራይ እቲ ትረኽቦ ዘላ ወተሃደራዊ ዓወት ብፖለቲካዊ ንቕሓት ክትዛዝሞ ኣለዋ። እዚ ናይ 100 ዓመት ሕቶ ኣለሙ ክትምልሶ ክትክእል ኣለዋ። ካብኡ ሓሊፍካ ግን ኦልረዲ ኣብ ገምገም ዓወት በፂሕና ኢና ንሕና። ፀላእቲ እንዳተፈርከሹ እንዳሞቱ ከዱ ኣለዉ። መግለፂ ድልየኒ ሜድያታት ትግራይ ቀፃሊ የቕርቦ ስለ ዘለዋ እሱ ፀገም የብሉን። ንሕና ከም ኣኮለጉዛይ ህዝቢ ኣኮለጉዛይ ናቲ ኣብ ዝግባእ መስመር ክስለፍ ከም ዘለዎ ክንፅዕር ዘለና ተሰሊፉ እዩ። እቲ ናይ ትግራይ ግን ባዕላቶም ገልፅዎ እዮም። ከም መመላእታ ኣብ ዝለዓለ ብራኸ ኣለዉ። ኣብ ደለይዎ ሰዓት ደለይዎ ፀላኢ ይድምስሱ ኣለዉ ክብለካ ይደሊ እሞ፣ እቲ ሒዝናዮ ዘለና መስመር ክዘልቕ የብሉን፣ ክቕፅል ኣለዎ። ንገብሮ ዘለና ተደናግፆ ኣይኮነን። ናይ ጎረቤት ነገር ገለመለ ዝበሃል ኣይኮነን። ናይ ሓባር ዕጫ ኣለና፣ ናይ ሓባር መፃ ኣለና። ምስ ትግራይ ጉዳይ መንነት እዩ። ንፖለቲካዊ ጉዳያት ኢኻ ዝግበር ዘሎ። ገንዘብ ጥራይ ኣይኮነን ዝወሃብ ዘሎ። ብስነ መጎት ሰብ ይቃለስ ኣሎ፣ ብመስዋእቲ እውን ሰብ ይቃለስ ኣሎ። ኣንፃር ህግደፋውነት፣ ኢሳያሳውነትን ኣንፃር ኣምሓራውነትን እየ ክብለካ ደሊ። ክብረት ይሃብለይ። ምናልባት እንተወሪደ ይቕሬታ ግበሩለይ ወዲ ጓንጉል ሓወይ፣ ከንቲባ እውን ክብለኩም ማለት እዩ። ፀገም የለን። ንሕና እውን ናብ ምዝምዛምና ኢና እሞ፣ ቀፅል ወዲ ጓንጉል። ሚት ጌርካ ኣለኻ። ከፊት ኣለኹ እባ። ምሳኻ ሚት ጌርካ ኣለኻ። እዋ፣ ሕጂ፣ እሱ እቲ ኣብርሃ ዝገለጾ እዩ፣ ዋላ እቲ ኣነ እውን ዝገለጽክዎ እዩ። ሓፈሻዊ ግን እቲ ፖለቲካ ናይቲ ኤርትራን ናይቲ ትግራይን ንኮሎጉዛይ ኣብቲ መዛዘሚ እንታይ እዩ ዝደሊ ኮሎጉዛይ ካብ ክልቲኡ እዩ። ና ረብሓ ከም ህዝቢ፣ ከም ታሪክ፣ ከም ኣቃውማ ካብ ክልቲኡ እንታይ ኢና ንደሊ? ንዓና ከም ኮሎጉዛይ ማዕረ ኣብዚ ሕጂ እዋን ማለት እዩ። ብኸመይ እዩ ማዕረ እንተልና፣ ነቲ ባህላዊ ክብርታትን ባህላዊ ልምዳትን ኣብ ኤርትራ ኣሎ፣ ኣብ ትግራይ ብኡ መጠን ክንጥምት ከለና፣ ብፖለቲካዊ ካርታ ናይ ቅቡልነት ምናልባት ኤርትራ ኣብ ኤርትራ ኣኮሎጉዛይ ስለ ዘላ ብኡ፣ ኤርትራ ኣኮሎጉዛይ ኣብ ኤርትራ እንዳ ክበሃል ይኽእል። ስነ ሓሳብ ተሪእኻዮ ግን ንዓና፣ ስርዓት ኣስመራ ንዓና ጓና እዩ። ንኮሎጉዛይ ጓና እዩ። ዋላ ሓንቲ ዕጣን ጣጣን የብሉን። ምክንያቱ፣ ብስርዓት ኣስመራ ጥራሕ ኣይኮነን ተጠሊምና ክንርኢ ከለና፣ ናይ ብሓቂ ክንርኢ ከሎ ህዝቢ ኤርትራ እውን ጠሊምና እዩ ኣብዚ እዋን እዚ። ክረአ ከሎ ብምእታው ጠሊምና እዩ። ምስኡ ደም ከፊልና ኢና፣ ምስኡ ህይወት ከፊልና ኢና። ንፍትሒ ብምሕታትና ጥራሕ ንህዝቢ ትግራይ ኣብ መጻኢ ውጹእ መጻኢ ዕድል ህዝቢ ትግራይ ኣውንታዊ ኣረኣእያ ስለ ዘንገፍና ጥራሕ ዘይተኣደኑ ተነጽሎታትን ዘይተኣደኑ ጥልመታትን ንፍትሓዊ ሕቶና ጥልመት ኣጋጢሙ እዩ። ውሒድ ይኮነን ኣብ ዲያስፖራ ዘሎ ህዝቢ። 20 ዓመት ንደቂ ኮሎጉዛይ፣ ዳውን ዳውን ኮይኑ ንሱ ባልጁ ሒዙ ናብ ስርሑ እንዳኸደ፣ እንዳሰሓቖም ይሓልፍ። በዚሖም ጸቢቦም እንዳተባህለ ክሳብ ሕጂ ማለት እዩ። ሕጂ ዋላ እቲ ስርዓት ይስርሓዮ፣ እቲ ሰብ ግን ንምንታይ እዩ ዝኳስዮ? ጉሁድ ነገር ከሎ ዝብል። ስለዚ ከምዚ ኢልና ንዓነ ናይ ዓይነት ፖለቲካዊ ረብሓ ደኣ ኢልና ክንከይድ እንተ ደኣ ኢልና ከዓ፣ ረብሓ ፖለቲካዊ ረብሓ ናይ ኮሎጉዛይ ቅድም ባይትኡ መሊሱ ምስ ህዝቢ ተረዳዲኡ ስኽን ኢሉ ክሪኦ ደልዩ ኣሎ ፖለቲካዊ ረብሓ። ክሳብ ሽዑ ግን ንሕና ሰላም ንምነ ንኩሉ ሰብ፣ ንኩሉ ህዝቢ፣ ህዝቢ ኤርትራ ሰላም ንምነ ምሳና ወዲቑ፣ ንህዝቢ ትግራይ ሰላም ንምነ ምሳና ወዲቑ፣ ክልቲኦም ምሳና ወዲቖም። ምስኦም ክልቲኦም፣ ምስ ክልቲኦም ከዓ ንሕና ወዲቕና ህይወትና ከፊልና። እዚ ኩሉ ክራናት ናይ ትግራይ እኮ ናይ ሕጂ እኮ፣ እዚ ኩሉ ናይ በዓል ሽረ ናይ በዓል ክራናት ትግራይ መዓት ደቂ ኮሎጉዛይ ኣብቲ ሰውራ ወዲቖም እዮም። መዓት ኤርትራውያን ወዲቖምሉ ማለት እዩ። ኣብ ሳሕል እውን ወዲቖም ተጋሩ። እዚ ኣብ ኩሉ ናይ ሓባር ቃልሲ፣ ናይ ሓባር ወፅዓት ዝነበረ፣ ናይ ስርዓት ደርግ ዝነበረ፣ ናይ ግዝኣት ኢትዮጵያ ዝነበረ ብሓባር ወዲቕና ኢና። እቲ ሰውራ ግን ተፀላሊሙ። ስለዚ ሕጂ ዘገድሰና ንዓና ከም ረብሓ ግን ካብ ህዝቢ ኤርትራ ሓንቲ እንደልያ ረብሓ፣ ንሕና ከም ህዝቢ ንነቕርቦ ፍትሓዊ ሕቶ ብዘይ ቅድመ ኩነት ህዝቢ ኤርትራ ክቕበሎ ኣለዎ። ብሓንሳብ ክንነብርን ክንቅፅል እንተኾይና ንነቕርቦ ፍትሓዊ ሕቶ። ኢሳያስ ዲክታተር ስርዓት እዩ፣ ዓማፂ ስርዓት እዩ፣ ብዘይ ሕጊ ዝገዝእ ዘሎ ክንብል ከለና ህዝቢ ኤርትራ ብዓይኑ ሪኡ ክምስክር እዩ ዘሎ። እወ ሓቅኹም እዩ ክብል ዘሎ። ማሕበራዊ ክብርታትና ብኣውራጃታትና ኣፍሪሱ ልኡላውነትና ግሂስዎ ኣሎ እንተኢልና ውሁብ እሙን ስለ ዝኾነ ክኣምነሉ እዩ ዘሎ ህዝቢ ኤርትራ። ስለዚ ንዘሎ ፍትሓዊ ሓቂ ክጎስዮ የብሉን። ንዝንፀባረቕ ዘሎ ፍትሓዊ ሓቂ ህልኽ ከንግስ የብሉን። ሓደ ኣከለጉዛታይ ስለ ዝተዛረበ ጥራሕ፣ ብኣከለጉዛይ ምዃኑ ጥራሕ ሓሳቡ ንፁርን ርኡይን ከሎ ጥራሕ ንስኻ ኣከለጉዛይ ብምዃኑ ጥራሕ ክትነፅግ ይረአ እዩ። ኣብ ገለ ፖለቲከኛታት ይጥቀሙ ማለት እዩ። ዋላ እቲ ካልእ ሳይለንት ዋላ እንተኾነ እቶም ዝወፁ እውን እንተረኣኻዮም መላለኽቲ እዮም። ብጀካ ውሑዳት፣ ውሑዳት ናይ ብሓቂ ዝድግፉ፣ ዋላ ካብ ሓማሴን ካብ ሰራይ ካብ ዝኾነሉ ናይ ብሓቂ ንፍትሓዊ ዝድግፉ ደው ዝበሉ እዩ። ብሚእታዊት ከም ኩሉ ግዜ ንገልፆ፣ ብሚእታዊት ክረአ ከሎ ግን ኣከለጉዛይ ናይ ብሓቂ ንፍትሒ ብገንዘቡን ብንብረቱን ደው ዝበለ፣ ዋላ ኣብ ሱዳን ዘለዉ ስንኩላን፣ ዋላ ኣብ ዓፋር ዘለዉ፣ ዋላ ኣብ ገለ ዘለዉ ገንዘብ ዘዋፅእ ወገንነት ሒዙ ርህራሄ እዩ። ፍትሒ ስለ ዝሓትት። ስለዚ ንሕና ፖለቲካዊ ረብሓና ካብ ዝግበር ዘሎ ውግእ ናይ ትንሳኤ ናይ ተጋሩ ወይ ናይ ህዝቢ ትግራይ ዝግበር ዘሎ ንሕና ዓብዪ ረብሓ ኣለና። ዓብዪ ረብሓ ኣለና። ምክንያቱ እቶም ሰላም እንተኾይኑ ንሕና ሰላም እዩ። እሶም ሰላም እንተኾይኑ፣ ንሶም ተበልፂጎም ንሕና ብልፅግና ኣለና። ቢኮዝ ንሕና እቲ 75 ሚእታዊት ዶብ ናይ ኣከለጉዛይ ምስ ትግራይ። ስለዚ ንሕና መሬታዊ ወደብ ክንውንን ንደሊ ኢና ተጋሩ። ክንዓቢ ንደሊ። ስጡም ዝኾነ ፖለቲካዊ ሽርክነት ክንገብር ንደሊ። ትግራዋይ ሰንዓፈ ሚእቲ ገዛ ክሰርሕ ወይ ወዲ ኣከለጉዛይ ዓዲ ከይዱ ክሰርሕ ኣይኮነን። እሱ ናይ ስልጣነ ጉዳይ። ፖለቲካዊ ሽርክነትናን ረብሓናን ግን ንፅባሕ ንግሆ ኣከለጉዛይ ክትህሉ እንተኾይና፣ ክትቅፅል እንተኾይና፣ ትግራይ ሰላም ክትኮን፣ ኤርትራ ከዓ ሰላም ክትኮን። ኣይከሓድናን። ኤርትራ ከዓ ሰላም ክትኮን። ንንሓቶ ማሕበራዊ ክብርታት ከዓ ክምለስ ክኽእል ኣለዎ። ዋላ እቲ ኤርትራውያን ንገብሮ ቃልሲ ኣንፃር እቲ ስርዓት ኣብ ግምት ናይዚ ንሓቶ ዘለና ኣውራጃታት ኤርትራ ናብ ንቡር ምሕደረአን ክምለስ ኣለዎ። ስርዓት ህግደፍ ሽርሒ ዝተሓወሶ እዩ። ካርታታት ሙሉእ ከነውፅኦ ንኽእል። ዋላ ናይ ጀብሃ ዝነበረ ካርታ። እዚ ሕጂ ናይ ህግደፍ ዝገበሮ ካርታ ብምሉእ ናይ ተንኮል ኣብ ኢድና ኣሎ። ንምንታይ ወቅዕ፣ ንምንታይ ኢኹም፣ ንምንታይ ብዞባ ደዩ መቓቒልዎ? ስለምንታይ ኢኹም እዚኦም ኣውራጃታት ተፍልጥዎ? እንታይ ስለ ዝኾነ እዩ? ብዙሕ ትንተና ዘድልዮ ኣይኮነን፣ ርዱእ። ንሕና ከዓ ፈቃደኛታት ኣይኮነን። ኣውራጃ ምሕደራ ትግህስ ኣለኻ ዝበሉ ቦታትና ከዓ ኣሲሩ ክሳብ ሕጂ ጥፍኡ የላ። ደሃዮም ኣይንፈልጥን። ንክብርታትና ደው ዝበሉ፣ ንክብሮም ደው ዝበሉ ቦታትና ደሃዮም ኣይንፈልጥን። ዋይ፣ ስለምንታይ? ስለዚ ነዚ እንዳሓተትና ህዝቢ ኤርትራ ረብሓታት ኣከለጉዛይ ክሕሉ ኣለዎ፣ ረብሓታት ክሕልዎ ኣለዎ እንተኾይኑ። ካልኦት ኣውራጃታት ኤርትራ ረብሓታት ኣከለጉዛይ ክሕልዉ ኣለኩም፣ ረብሓታት ክሕልዉ እንተኾይኑ። ስርዓት ህግደፍ ኮነ ኢሉ ብማሕበራት ናይ ስለያ ትንፋሉ ናብ ውግእ ሕድሕድ ዘእትዉ መድረኻት ይገብር ኣሎ። ክሳብ ሕጂ እውን ሕድ የቃትል ኣሎ። እንዳመወሉ ንደቂ ኣከለጉዛይ ብኻራን ብባእስን ብነብሰ ምትሓትን ናብ ዘይንቡር ከም ዝኾኑ ንምግባር ገንዘብ እንዳመወልካ ኣብ ፈቐዶ ሻታት እንዳምህራም እንዳገለን ይረአ ክሳብ ሕጂ። ናበይ እዩ ዝመርሓና ዘሎ ስርዓት እዚ? ህዝቢ ኤርትራ ብሓፈሽኡ ካልኦት ኣውራጃታት እውን ከተስተባህሉ እዩ። ጽባሕ ንግሆ ናብ ካልእ ከይንኣቱ ዝፈስስ ደም ብኻራ ድዩ ብእምኒ እዩ? ሓደ ሚኒስተር ወይ ሓደ ኤምባሲ ዓገብ ኢሉ ይፈልጥ። ዓገብ ኢሉ ኣብ መድረክ ወፂኡ ሕማቕ ትገብሩ ኣለኹም ዝበለ ኤምባሲ ኣምባሳደር ናይቲ ሽፍታ ስርዓት ክናቆት ደልዩ ኣሎ። ገለ ወራጃታት ትሕግዝዎ ኣለኹም። ፅባሕ ንግሆ ግን ጠንቂ ናይ ዋላ ውግእ ካልኣይ ውግእ ዓለም ክትሪኦ ከለካ ዋላ እቲ ካልእ ብውሑዳት ባእሲ ናይ ሰባት ደም ምፍሳስ እዩ። ስለ ጠንቂ ናይ ኩናት ብኸመይ ከም ዝጅምር ነፍሲ ወከፍ ዝጠፍኦ ኣይኮነን። ውግእ ሕድሕድ ብኸመይ ከም ዝጅምር ነፍሲ ወከፍ ዝጠፍኦ። ስለዚ ተኸባቢርና ክንነብር፣ ረቢሕና ክንነብር ተደኣ ኮይንና ብደረጃ እቲ ዘለናዮ ናይ ብሓቂ ምሕሳብ ዘድልዮ እዩ ንህዝቢ ኤርትራ። ዝግበር ዘሎ ውዲትን ተንኮላትን ኩሉ ንፈልጦ እዩ። ከተሳስይዎ እዩ። ንሕና ገበነኛታት ኣብ ስርዓት ህግደፍ ተሓቂፎም ንዘበናት ደም ኣከለጉዛይን ካልእን ዝመፁ ኣለዉ። ናይ ካልኦት ደም እውን ኣይተመፀና ንብለና ኣይተጋህሰን መሰል። ንሕና ኮይንና ኣኽሊ ክንዛረብ ስለ ንደሊ ሰብ ከዓ ንሱ ኮይኑ ይዛረብ። ሰራየ እንተተወፂኡ ሰራየ ኮይኑ ይዛረብ። ሓማሴን እንተተወፂኡ ሓማሴን ኮይኑ ይዛረብ። ባርካ እንተተወፂኡ ባርካ ኮይኑ ይዛረብ። ንሕና ንዛረብ ኢና። ንሕና ፍትሒ ኢና ንፈትሕ። ንሓቶ ፍትሒ፣ ፍትሓዊ ዴሞክራሲያዊ ሕቶ ኣብኡ እንታይ እዩ ክረክብ ዘለዎ ብውፅዓት? እቶም ውፅዓት ግን ምሳና ደው ይበሉ። ደው ክንብል ከዓ ንግደድ ኣለና። ናይ ሓባር ፖለቲካ ከይንሰርሕ መቕድም ኣውራጃ፣ ህዝባዊ ባይታ ኣውራጃ ኣከለጉዛይ ወይ ከዓ ኣከለጉዛይ ኢሉ ስነ ኣእምራዊ ምትእስሳር ናይ ቀደሙ ታሪክን ናይ ኣቦታቱ ባህልን ልምዲ ዘለዎ ህዝቢ ንቑሙ እሞ ዋላ እቶም ካልኦት እውን ድሕነት ክረኽቡ። ህዝቢ ኣከለጉዛይ ከም ኣካል ተቆይሙ ኩልኹም ድሕነት ኢኹም ትረኽቡ። ሰራየ ከም ኣካል ተቆይሙ ኩላህና ኢና ድሕነት ንረክብ። ሓማሴን ከም ኣካል ተቆይሙ ኩላህና ኢና ድሕነት ንረክብ። ትግራይ ከም ኣካል ተቆይሙ ኩላህና ኢና ድሕነት ንረክብ። ብኡ መንፅር ኢና ፈረቃታት ንረክብ። ኣብ ትግራይ ግን መጻኢ ዕድል ናይ ትግራይ፣ መጻኢ ዕድል ናይ ኣከለጉዛይ ኣብ ሓደ ሓዲድ እዩ። እዛ በል፣ ኣብ ሓንቲ ሓዲድ እዩ። ንምንታይ? ንሕና ብተሰነ ኣይኮንናን ረብሓታትና፣ ንብረታትና ንገብሮ ወይ ናይ ኢኮኖሚ ዕብየትና ንገብሮ። ብትግራይ ብተሰነይ ገይረ፣ ተሰነይ ባርካ እዩ ዝገብር፣ ንሱዳን ረብሓታት ተገድሶ። ንሕና ከዓ ንትግራይ ዘሎ መስመራት ንግዲ፣ ብንግዲ ዝግበር ብልፅግና ዕብየት፣ ፖለቲካዊ ህንፀት፣ ውህደት፣ ሰላም፣ በቲ ናይ ትግራይ ኢና ነረጋግፆ። ትግራይ ሰላምና፣ ሰላም ናይ ትግራይ ኣገድሰና እዩ። ናይ ትግራይ ኢኮኖሚ ዕብየት፣ ናይ ትግራይ ሰላም ኣገድሰና፣ ዕብየት ናይ ብልፅግና ኣሚንና፣ ህላዊ ከዓ ኣገድሰና፣ ፖለቲካዊ ረብሓና ኢና ንኣምን ኢና። ስለዚ ትግራይ ክዕወቱ ሙሉእ ሓገዝና፣ ሙሉእ ጉልበትናን ሙሉእ ህይወትን ኣከለጉዛይ ንቐፃሊ ቃልሲ እውን ኣብ ጎኖም ኮይኑ ክቕፅል። ረብሓታት ዘሎ ኢትዮጵያውያን ይኹኑ ተጋሩ ይኹኑ ብዘይገድስ ከም ህዝቢ ኣብታ ዶብና ክሳብ ዘለዉ ንሕና ናይ ሓባር ረብሓ ነዲፍና ቀፃልነትና ነውሕሰሉ ጉዕዞ ክንከይድ ኢና ዝብል ሕቶ እዩ። ያ፣ ፅቡቕ። ናይ ብሓቂ እቲ ዳርጋ ብተመስጦ ጠጠው የበልኩኻን ምስቲ ግዜ ሪኤ ዋላ ሓፈሻዊ ብዝግባእ ነጥቢ ብነጥቢ ኢኻ ዳህሲስካዮ። ሕጂ እንታይ እዩ እቲ ብስም ከም ኤርትራውያን ኮይና ክንቃለስ ካባኻ ጀሚሩ ወዲ ጓንጉል ዘይትፈልጥዎ ነገር የለን፣ ላዕልን ታሕትን ኢሉ እቲ ሕብረተሰብ። እቲ ኤርትራውያን ሓድነት ጌርና ንቃለስ ዝብል ከዓ ፅቡቕ ነገር እዩ፣ ዝፀልኦ እኮ ነገር የለን። ግን ከመይ ጌርና ናብ ሓድነት ንምፃእ እዩ እቲ ዝዓበየ ሽግር ኮይኑ ዘሎ ማለት እዩ። ዋላ ኣብቲ ናይ ኤርትራ ጉዕዞ እንተርኢናዮ እቲ ስርዓት ዋላ ሓንቲ ናይ መንግስቲ መሓውር የብሉን። ህዝቢ ኤርትራ ብምንታይ ይናበር ኣሎ እንተልካ ብዓዲ ዘብ ደገ እዩ ዘሎ ሕብረተሰብ ሰዲድና ዘለና ኢና። ስድራና፣ ቤተሰብና፣ ፅጉማት፣ ሕሙማት ኩሉ ንኣሊ ዘለና። ብምንታይ ተጠርኒፍና? ብዓዲ። ካብ ዓዲ ወፃኢ እዚ ብደረጃ ኣውራጃ ኣከለጉዛይ ንብሎ ዘለና ፋሕፋሕ ኢሉ እምበር ብደረጃ ኣውራጃ ኣከለጉዛይ እንተዝጥርነፍ ነይሩ ዝተፀሞቐ እቲ ካብ ሕልና ዝረሓቐ ሕብረተሰብ ወይ ብቁፅሪ በቃ ብውሑድ ቁፅሪ ዝግመት እዩ እምበር መብዛሕትኡ ነፍሲ ወከፍ ሓድሕድ ስድራ እንድሕር ደኣ ኸይድካ ንህግደፍ ምድጋፍ ፍትሓዊ ዝኾነ ኣተሓሳስባ፣ ዘይፍትሓዊ ዝኾነ ኣተሓሳስባ ኣብ ደቂ ኣከለጉዛይ በሪሱ እዩ፣ የለን። እቲ ፍትሓዊ ዝኾነ ርድኢትን ኣተሓሳስባን እዩ ነጊሱ ዘሎ። ስለዚ እቲ ኑሮና ንባዕሉ እውን እንተርኢናዮ ብዓዲ ደረጃ ኢና ነካይዶ ዘለና። ኣብ ዝኾነ ይኹን ጽጉማት ብዓዲ ተኣኪብና ንሕግዝ፣ ኣብ ዓድና ጽጉማት ተለዉ ከምኡ፣ ዝኾነ ሽግር ምስ ዘጋጥመና ብዓዲ ከምኡ እዩ ዘሎ። ሕጂ ግን ናብቲ ወረዳ ኣውራጃ እውን ጽቡቕ ገይሩ ሰፊሑ ይኸይድ ኣሎ ማለት እዩ። በቲ ኾነ በቲ ኩሉ እቲ ክረአ ዝግብኦ ዛዕባ ርኢኹሞ ኢኹም። ኣብ መጨረሻ ግን ንሕጽር ኣቢልካ ምስቲ ግዜና ኣንጻር ወዲ ጓንጉል ኣብ ካልእ መዓልቲ እውን ጽቡቕ ጌርና ክነብሎ ኢና። ሕጽር ብዝበለ፣ እቲ ቃልሲ ዝኽየድ ዘሎ ናይ ፍትሒ ቃልሲ ምስ ቃልሲ ህዝቢ ትግራይ ተዛሚዱ ክኸይድ፣ እቶም የማነ ጸጋምና ዘሎ ብፍላይ ዘብዶብ ዘሎ ሕብረተሰብ ከዓ ሰራየን ኣኮለ ጉዛይን ብፍላይ ናይ ብሓቂ እቲ ካብኡ ናብኡ እቲ ዝኸበደ ወፅዓ፣ ሰፈር መዳፍዕ፣ ሰፈር ናይ ውግእ ታዕሽሙ ኮይኑ ይኸይድ ኣሎ እሞ፣ ነዚ ብምዝማድ ምስተን ጎረባብትና ዓድና ሰረት ዝገበረ ጥርናፈ ንግበር ክሳብ ዝበልና ብዓብዩ ምስቶም ብኣውራጃ ተጠርኒፎም ዘለዉ ነፃ ብነፃ ኮይኖም ዝመፁ እውን ከመይ ጌርና ኢና ፖለቲካዊ ጽምዶና ኣሕይልና፣ ነቲ ኸማና ፍትሒ ዝደሊ ውሓድ ይብዛሕ ተሓቋቂፍና ምስኡ ተጣሚርና ንኸይድ ኣብ ዝብል እውን ናይ መጨረሻ ዛዕባ ክንገብሮ፣ ናይ መጨረሻ መዛዘሚ ሓሳብ ክንገብሮ እንታይ ክንገብር ኣለና? ማለት ካብ ነፍሰይ ጀሚርካሲ ካብ ስምዒት ዝነቐለ ነጸግቲ ናይ ምንጻግ ባህርታት ኣሎ እሞ ነዚ ብኸመይ ነተዓራርዮ? ነዚ እንተተዓራሪና ከዓ ዋላ እቲ ወዲ ኣውራጃ ኣኮለ ጉዛይ እውን ወዲ ኣውራጃ ኣኮለ ጉዛይ ኮይኑ ብኤርትራ እውን ክሓስብ ይኽእል እዩ። በቃ እዚ ናይ ኣውራጃ ሲ ከምዚ ኮይኑ ገለ ኢሉ ኣሉታዊ ረኣያ ሪኡን ክሓስብ ይኽእል እዩ። ነዚታት እኩብ ድምር ከመይ ጌርና ኢና ማእዚንናዮ ክንከይድ ዘለና? ሕፅር ኣቢልካ መዛዘሚ ሓሳብ ሃብን እሞ ካልእ መዓልቲ ከዓ ክንፍትሾ ኢና። ሕራ፣ እወ፣ ኣነ እንታይ እቲ ፍታሕ እንዲና ንደሊ ዘለና፣ ፍታሕ ኢና ንደሊ። ያ። ኣብ ዘሎ ወፅዓት ፍታሕ ኢና ንደሊ። ስለዚ ኩሉ ወፅዑ ቅድም ፍታሕ ክትደሊ እንተኾንካ ወፅዓኻ ክትደሊ ኣለካ። ናብቲ ፍታሕ ክትከይድ እሜት ግበራ፣ ትደሊ። ፍታሕ ኦኬ፣ ሕራ። ተንኪ ጸጋ። ሕጂ ናብ ቅድሚ ናብ ፍታሕ ምኻድካ ሓደ ህዝቢ ወፅዑ ከደሊ። ስለዚ ሜታ ገበርካ እንዳ ገይረያ ግን ብኣኻ ተኣሽሙ ትገብረን፣ ሚት እንተ ገይረያ ሲ፣ ድምፅኻ ይቆራረጽ ኣሎ። በል ግደፋ እስኪ ድሓን። ኣረ፣ ጽቡቕ ኣላ። ጽቡቕ ኣላ፣ ቀጽል። ድሓን ዝኾነ። ስማዕ ተለ ድሓን። እወ። ስለዚ ንኹሉ ንሕና ምስ ተመኮሎ ጉዛይ ስርዓት ይግደፍ ከምቲ ኩሉ ግዜ ንብሎ ርሕቀ ነጥቢ ጌርና ኣለና ክእለ፣ ዘማቲ የብልና። ተመኮሎ ጉዛይ ክብል ከለኹ እቲ ሚእታዊት ስለ ዘሎ ደቂ ኮሎ ጉዛይ ምስኡ ተሓሲቦም፣ ወፃኢ ህዝቢ ትግራይ ዝርእዩ ወይ ዝደልዩ የለውን ማለት እዩ። ገለ ውሕደ ግን ናይ ተሓሳስባ ጉድለት እዩ፣ ናይ ዘይንቕሓት ጉድለት። ምክንያቱ ስርዓት፣ ንሕና ከም ኣናእሽቱና ክነግረና ከሎ ብዛዕባ ትግራይን ብዛዕባ ወያነን ብጣዕሚ እዩ ኣፀያፊ። ኣይደግሞን ከማን ኣመንቲ ኣብዚ ተማሃርኮ ብዛዕባ ወያነ ዝተማሃርኮ እንተዝነግሮ እዚ ኣብዚ ሊቭዚ የሰንብት። ከምኡ ዓይነት ዝተቐርፁ መንእሰያት እዮም ከዓ ሕጂ፣ ንዚ ከምኦም ዝበለት ኣደ ዋይ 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 ግደፈኒ እንዳበለት ብቋንቋ እንዳተዛረበ ናይ ኣዲኡ ባህልን ልምድን እንዳረኣየ ኩሉ ዓይነት ኣብ ገዝኡ ዘሎ ንዋታዊ ኣቑሑት ኣብ ገዝኡ ዘሎ ኣብ ገዛኣ እንዳፀንሑ ኣብቲ ኣፍ ደገ ጠመንጃ ገይሩ ዝትኩሰላ ወይ ዝኣትላ። ሕጂ እቲ ብሬንዎሽ ዝገበርዎ ሻዕብያ እቲ ፍልስፍናኦም ወይ እቲ ግደ ስርዓት ይብሎ፣ ዘእተዎ ፍልስፍና ንምንባሩ ስለ ዝኾነ ኣዝዩ ፅልኢ ነዚሑ እዩ። ነዚ ፅልኢ እዚ ንምሕፃር ወይ ነዚ ፅልኢ እዚ ንምሕካኽ ኩሎም ኣውራጃታት ህዛብ ናብቲ ናይ ንቡር ናይ ቀደም ናይ ኣቦታቶም ያታ ንዘበናት ዝኸደ ህዝቢ ትግራይ ብሰላም ናብኡ ተመሊሶም ኣቃውሞኦም ክገብሩ እዮም ዝፅዕሩ። ሰራየ ከም ሰራየ፣ ባይቶ ቁሙ፣ ሓማሴን ከም ሓማሴን፣ ካልኦት ኣውራጃታትን እቲ ዝነበረኩም ባይቶ ኣቑሙ። ሓንቲ ፍታሕ ብኣ ክንረዳዳእ። ወከልትና ሰዲድና ተረዳዲእና ብሰላም ክንነብር። ሓንቲ እዚኣ። እቶም ሃገራዊ ፖለቲካ ሒዝና ጥምረት፣ ፖለቲካዊ ራእይ ኣለና ናይ ኤርትራ ትብሉ ከዓ ንጠፍሉ ጸገም። እቶም ፖለቲካውያን ውድባት ዘለኹም ንጠፉ ጸገም የለን። እቲ ኔትወርክ ግን ምስ ኣውራጃኹም ግበሩ። ምስ ኣውራጃኹም እንዳተረዳዳእኩም ህላው ኣውራጃ ከም ዘሎ እመኑ። ህላው ኣውራጃ፣ ህላዊ ህዝባዊ ባይቶ ኣውራጃታት፣ ባይቶ ኣውራጃታት፣ ባይቶ ፌደራላዊ ባይቶን ባይቶ ህዝብን ከም ዘሎ ኣብ ፖለቲካ ፕሮግራም ጽሓፉ። ባይቶ ህዝቢ እቲ ናይ ኣውራጃታት፣ ፌደራላዊ ባይቶ ከዓ እቲ ኣውራጃታት ዝውክላሉ ባይቶ እዩ። እንድሕር ክትቅጽል ኮይኑ ኤርትራ። ስለዚ እቶም ፖለቲከኛታት ብዛዕባ ኤርትራ ዝሓስብ ንህዝቢ ኤርትራ ካብ ዘለዎ ፈዊስና ትኽክል ዴሞክራሲያዊ ሂብና ክነሰማምዖ ኢና ዝብል ሓሳብ ተልዩኩም ክሰማማዕ እንተኮይኑ ንንዳባ ተመሊስኩም ኪዱ ዝብል መፀዋዕታ እዩ ዘለና። ስለዚ ኩልኹም ህዝቢ፣ ኣውራጃዊ ምሕደራ ዝኣምኑ ህዝብታት ናብቲ ናይ ኣቦታትኩም ተመሊስኩም ካብ ጥፍኣት እውን ክንድሕን ካብ ውግእ ሕድሕድ እውን ክንድሕን፣ ዝጎደለ እንተልዩ ስርዓት ህግደፍ ዘርእይዎ ዘሎ ፈንጂ እውን ክንተሓሓሰሉ ትኾኑ ኢለ ነይረ ብቐዳማይ መርሒ። ኢሳያስ ዝሞተላ ወይ ስርዓት ህግደፍ ዝተኣልየላ ካብ ስልጣን ህዝቢ ኤርትራ የጠራጥር። ምኽንያቱ ማእለያ ዘይብሉ ገበን ተገይሩ እዩ። ስቕ ኢሉ እዩ ከዓ ዝርኢ ዘሎ። መን ንመን ቀቲሉ ይፈልጥ እዩ ህዝቢ ኤርትራ? መን ንመን ቀቲሉ ተቓቲሉ ይፈልጥ እዩ? መዓልቲ ጥራሕ ይፅበ ዘሎ። ስለዚ ነዚ ዘረጋግዖ ኤርትራ ውሕስቲ ክትከውን እንተኮይና ወይ ክትቅፅል እንተተሓስቡ ኮንኩም፣ ኣውራጃዊ ምሕደራኹም ጌርኩም ምስቲ ኣውራጃዊ ምሕደራታት ከም ዝረዳዳእ። እታ ናይ ኣስመራ፣ ናብ ኣስመራ ትጎይ ጉጅለ ዘላ ዋላ ሓንቲ ትርጉም የብሉ። እቶም ናይ ኣውራጃዊ ምሕደራ ኣይድልን እዩ፣ ጥቡብነት እዩ ግለ ትብሉ ዘለኹም፣ ጸቢብ ተዝኸውን ንማእት ዓመታት ኣይምጸንሕ። ጸቢብ ኮሚኒስት እዩ፣ ኮሚኒዝም ናይ ስርዓት ህግደፍ እዩ ጸቢብ። ስለዚ ይፈርስ ከዓ ኣሎ። ውክልና ህዝቢ ስለ ዘይብሉ ጸቢብ ስለ ዝኾነ ይፈርስ እዩ ጸቢብ ስርዓት። እምበር ሽምካ ግልጽ ዘብለካ እንተኮይኑ ኣውራጃኻ ንምንታይ ዘሕፍረካ? ሽምካ ተጸዊዕካ እንድሕር ግልጽ ትብል ኣሊኻ ኣውራጃኻ ንምንታይ ትሓፍር? ወለድኻ ዘጽንሑልካ መንነትን ምሕደራ ዶ? መንነታዊ ምሕደራ ዶ? ግብሪ፣ ርስቲ፣ ውርሻ የብልካን ድዩ ዓድና? እንታይ ኢኻ ብኣውራጃኻ? ስለዚ እሱ እዩ ጸጋ ሓወይ፣ እቲ ኣነ ክብሎ ዝኽእል ህዝቢ ትግራይ ከዓ፣ ኣብ ጎኑ ከም ዘለና፣ ንሕና ከም ህዝቢ ኣብ ጎኑ ከም ዘለና፣ ናይ ሓባር ረብሓ ከም ዘገድሰና፣ ሓደ ኣካል ህዝቢ ምዃኑ ህዝቢ ትግራይ፣ ኩሉ ህዝቢ ትግራይ ክርድኣና ኣለዎ። ሓደ ሓደ ዘለዉ፣ ክውክሉ ዘይክእሉ ህዝቢ ትግራይ፣ ስእሎም ዝዛረቡ ተጋሩኹም ዘለፋታት ገለገለ ይስማዕ እዩ። ንሱ ናይ ውልቀ ስለ ዝኾነ ብሓፈሻ ንሕና ምስ ህዝቢ ትግራይ ንኸዶ ፖለቲካዊ ኣካይዳ ረብሓና ክሳብ ዝኾነ ክንቅጽሎ ኢና። እቶም ካልእ ኣውራጃታት ከዓ ከምዚ ናህና ቁሙ፣ ተረዳዲእና ኣብቲ ከባቢ ብሓንሳብ ሰላም ክንነብር እንተወሓደ ዝብል እዩ ከዕልፎ ዝደሊ። ካሊእ ደቂ ኣከለጉዛይ ዘዕርፎ እቶም ኣውራጃ ኣይድልን እዩ፣ ጽብነት ኢልኩም ትሓፍሩ ኣውራጃ ኣይትሕፈሩ። ከምኡ ኢና ነርና ብሓደ። ብኸምኡ ኢኹም ጠፊኡ። ኣውራጃ ምስ ዝፈረሰ ኢኹም ጠፊኡ። ምሕደራ እዩ። ኤርትራ ካብ ኢትዮጵያ እንታይ ፈልያ? ምሕደራ ጥራሕ እዩ። ካርታ ጥራሕ እዩ። ኢትዮጵያ ኣፍሪቃውያን ግን ምበልና ዘየድሊ ተዘይኮይኑ። ኣውራጃታት ስም ዘየድሊ ተዘይኮይኑ፣ ንኡስ ምሕደራ ዘየድሊ ተዘይኮይኑ፣ እንተዘየድሊ ነይሩ እኮ ኢትዮጵያ ምበልና፣ ሱዳናውያን ምበልና፣ ኣፍሪቃውያን ምበልና፣ ኣፍሪቃ ብሓፈሻ ጸለምቲ እውን ምበልና። ስለዚ ስርዓት ህግደፍ ክበኣሉ ዝኽእል ህዛብ እንድሕር ተላዚቦም ኣብ ባይትኦም ርትዕን ፍትሕን ስለ ዝመጽእ እዩ ንዓኣ ጸቢብን ንጽብነት ንካ ኣውራጃ ማለት በለ ሰላማዊ እዩ። ኣውራጃ ኣከለጉዛይ ስለ ዝብልና ናብ ካልእ ህዛብ ክንትኩስ ማለት ኣይኮነን። ናብ ካልእ ህዛብ ክንበኣስ ማለት ኣይኮነን። ህውከት ክንገብር ማለት ኣይኮነን። ምሕደራና መሪስና ክብርታትና ሓሊና ከም ህዝቢ ክንነብር ኢና ዝብል ሕቶ ምዃኑ ኩሉ ክፈልጠልና ይግባእ። ኣብ ምዕንቃፍ ናይዚ ንገብሮ ዘለና ቃልሲ፣ ኣብ ማሕበራዊ ክብርታትና ኣብ ምምስራት ንገብሮ ዘለና ቃልሲ ኣብ ምዕንቃፍና ዝዋፈር ከዓ ከም ጸላኢ ኢና ነቐምጦ። እቲ ንጸላኢ ንህቦ ዋጋ ከዓ ክንህቦ ኢና፣ ንዋሕስ። ወዲ ኣለኹ። ኦኬ፣ ጽቡቕ፣ ጽቡቕ። በቃ፣ የቐንየልና፣ የቐንየልና እኳ ይበሃልን ዝያዳ እቲ ግቡእ ስለ ዝኾነ። ዓዲመን እየ ትብለኒ። ያ፣ ግቡእኩም ስለ ዝኾነ ሓፈሻዊ ግን ኩሉ ግዜ ነቲ ናይቲ መኣዲ ክብሪ ኩሉ ግዜ እቲ ቃልሲ፣ ናይ ብሓቂ እዚ ኣብ ዲያስፖራ ኮይና ንገብሮ ዘለና ቃልሲ ቀሊል ኣይኮነን። ናይ ኣእምሮ ቃልሲ ስለ ዝኾነ፣ ብዝዓበየ መንገዱ ስፋሕ ኣቢልና፣ ህዝባዊ ብዝኾነ መንገዱ ከምቲ ጀሚርናዮ ዘለና እንተስፊሕናዮ ከዓ ዝያዳ ናብኡ ይኸይድ ስለ ዘሎ ቀሊል ኣይኮነን። እቲ ምስቲ ስራሕ ማሕበራዊ ህይወት ናብራ ኣሎ። ንዕኡ ኣሞንጊኻ ግዜኻ እንዳወሃሃድካ ምስ ሲስተም ናይዚ ምዕራባዊ ዓለም ቀሊል ኣይኮነን እሞ ንሱ እዩ እቲ ግዜኹም ኣቢልኩም ኣብዚ መጺኹም ሕብረተሰብኩም ተኣሽሙ ክትገብሩ ምስጋና ዘድልየኩም ማለት እዩ። ምስጋን ይድኣስ ይዕበ ወለድና ዘጽንሑልና እኩልና ስለ ዘሎ እሞ ቴንኪዩ የቐንየልና፣ ወዲ ጓንጉል ሓወይ። ኣብ ካልእ ዛዕባ ከዓ ኣብ ዝሓፀረ ግዜ ዕድመ ጌርና ክነብል ኢና። ብሩኽ ምሸት። ብሩኽ ምሸት። ሰላም። ኩሉ ዝተባህለ ኣብ ለልብና ይሕድሮ። በቃ ሰላም ጸጋ ሓወይ፣ ንኩሎም ተኸታተልቲ ከዓ ክብረት ሃበልና ምስ ተኸታተልኩምና። ሰላም መዓልቲ፣ ንበዓል መዓልቲ ሰላም ለይቲ ከዓ ንበዓል ለይቲ። ሕራይ፣ ኦኬ፣ ኦኬ። ሕራይ እምበኣር፣ ክቡራት ተኸታተልቲ ናይዚ መደብ ኣድሊስ ኣከለ ጉዛይ ሚድያ፣ ንዓለም ለኻዊ ጥምረት ደቂ ኣከለ ጉዛይ ወኪሉ ዝነጥፍ ሚድያ እዩ። ንኩልኹም ደቂ ኣከለ ጉዛይ ብማዕረ ዘሳትፍ ባይቶ ኣከለ ጉዛይ ዝውንኖ ሚድያ እዩ። ኣብዚ ከዓ ኣብኡ ሃልዉ ኣይተሃልዉ ብዘየገድስ ዋንነትኩም ምዃኑ ናትኩም ምዃኑ ፈሊጥኩም እቲ ሚድያ ዘድልዮ ኣክሰስ ክትብዎ ወይ ዘድልዮ ጠለባት ክትብሉ እንዳተላበኹ፣ ካብዚ ናይ ሎም መዓልቲ ዘተና ከዓ ብዙሕ ተማሂርና ወይ ረቢሕና ክንከውን ተስፋ ይገብር። ክንህርስ ክንትስእ ዓደቦና ኣከለ ጉዛይ ኣይንረስዕ። ዝኾነ ይኹን ሃገር ካብ ውልቀ ሰብ ዝጅምር፣ ሃገር ማለት ህዝቢ እዩ። ህዝቢ ከዓ ርስቱን ጉልቱን ኣኽቢሩ ካብ ዓዱ ካብታ መበቆሉ ተፋሊጡ ተሓቋቂፉ ጥምረት ብምግባር እዩ ሓንቲ ውሕስቲ ሃገር ወይ ህዝባ ዝኸብረላ ሃገር ክሰርሕ ዝኽእል ማለት እዩ። ንሕና ደቂ ኣከለ ጉዛይ ከዓ ነዚ ኢና ንቃለስ ዘለና። ኩሉ ኤርትራዊ ባይቶ ዓደቦ ክብሪ ከም ዘለዎ ንኣምን። ፍትሒ ዝደሊ ሰብ ኩሉ ግዜ ክቡር ምዃኑ፣ ወፅዓ ናይ ካልኦት ዝሕሞ ኩሉ ግዜ ክቡር ምዃኑ፣ ሰብ ከም ሰብ ክብሪ ተዋሂብዎ፣ ሕልንኡ መርሚሩ እቲ ሰብ ክገብሮ ዝግብኦ ገይሩ ዝኸይድ መን ይኹን መን ብዘየገድስ ክብሪ ኣለና ማለት እዩ። ክብሪ ግን ካብ ነፍስኻ ተበጊሱ ዓድኻን ረስትኻን ጉልትኻን እተውሕሰሉ ብኡ ቢልካ ክሳብቲ ዝለዓለ ሃገርካ እተውሕሰሉ መንገዲ ምኻድ እዩ። ከምኡ ምስ እንገብር ኢና ከዓ ንሕና ከም ሕብረተሰብ ካብ ዘለናዮ ጭቆናን ወፅዓን ናይ ስርዓት ህግደፍ ክንገላገል ንኽእል እሞ ኩሉ ሰብ ርስቱን ዓደቦኡን ኣኽቢሩ ኣብቲ ናይ ሓባር ጽላል ክመጽእ ክሰርሕ ከም ዘለዎ በዚ ኣጋጣሚ መልእኽትና ነመሓላልፍ። የቐንየለይ፣ ክሳብ ሕጂ ንዝተኸታተልኩም፣ ብሩኽ ለይቲ ነቶም ሕጂ ምሸትኩም ዘሎ፣ ብሩኽ መዓልቲ ከዓ ነቶም ቀትርኩም ዘሎ ማለት እዩ። ቴንኪዩ።